بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ደሓን ዲኹም? تقبل الله منا ومنكم صالح الأعمال። ላይፍ ዩቱብ ክንደይ ገይረ ካብ ዝኣቱ እስከ ክፍትኖ ኢለ እየ ሕጂ። ጽቡቕ ይኸይድ ኣሎ ወላ ኣይኸይድን ኣይፈለጥኩን፣ ክሪኦ እስከ። ያ፣ ኦኬ። ጽቡቕ ይኸይድ ኣሎ መስለኒ። وعليكم السلام ورحمة الله وبركاته። ኦኬ። تقبل الله منا ومنكم صالح الأعمال። ከመይ ኣለኹም? ኩሉ ግዜ ስለ ዘውርዶሲ፣ وعليكم السلام ورحمة الله وبركاته። ከመይ ትኾኑ? ኢንሻላህ ጠይብን። ምናልባት ኣብ ረመዳን በዚ ላይፍ ዳይረክት ክኣቱ ስለ ዝኾንኩ ክፍትኖ ኢለ እየ ሕጂ። ወይ ዳይረክት ኮንታክት እንታይ ሽሙ ኣብ ፌስቡክ። رمضان كريم علينا وعليكم፣ ረቢ ይቀበለና ይቀበለኩም። ጽባሕ ተባሂሉ ኣሎ። ያ ክፍትና ኢለ እየ። ጽቡቕ ይኸይድ ኣሎ ማለት እዩ። ኮመንትታት ናይ ዩቱብ ነዊሕ ገይረ እየ ኣይረኣኹዎን። ብዙሕ ኣሎ። ግዜ ስለ ዘይረኸብኩሉ ሓደ ሓደ እኳ ይሪኦ እየ። ብዙሕ ተኣሽሙ ይኮነን። ደሓን ማፊ ምሽኪላ፣ ግዜ ረኺበ ክምልሶ ገለ ኢለ ፈቲነ፣ ግን ምስቲ ኩሉ ኣሕዋል ዘለናዮ፣ ኩነታት ዘለናዮ፣ ብዙሕ ግዜ ኣይረኸብኩን። ሕጂ እውን እንሻኣላህ እስኪ ክፍትን ኢና። ብእንታይ ሽሙ ብመሰንጀር እውን ክትድውሉለይ ትኽእሉ ኢኹም። ዳይሬክት ናብዚ ምሳኻትኩም ተራኺበ ኣይፈልጥን፣ ስብሓንላህ። ናይ ረመዳን ኣውሪደ ነይረ። ብመሰንጀር ናሃተይ ክትድውሉለይ ትኽእሉ ኢኹም። ያ፣ ብዙሓት ኣይኮንኩም ዘለኹም። ወዓለይኩም ሰላም ወራሕመቱላሂ ወበረካቱ። ሙቐሲራ እየ፣ ምኽንያቱ ፌስቡክ ዝበዝሕ ናብኡ ስለ ዝኸይድ ሰብ ስለ ዘሎሲ፣ ናብኡ ጥራይ ስለ ዝኸድኩ እየ እምበር፣ ንዓኻትኩም እውን ዩቱብ ሕጂስ ክፍዕሎ ክጅምር እየ። ክንደይ ሻዕ ከምኡ ይብል ዝገርመኩም፣ ስጋብ ሕጂ ወላ ሓንቲ ድምፂ ፅቡቕ ኣሎ እባ? ዓላ ፊክራ ይስማዕ ኣሎ ድምፂ? ድምፂ ኣሎ? ያ፣ ብዙሓት ኣይኮንኩም ዘለኹም። ያ፣ ኣሎ። እወ፣ ድምፂ ኣሎ። ኦኬ፣ ተማም። ርእይቶኹም ሰማዕኹ ነይረ። እንድሕር ኣለኹም ኮንኩም ድውሉ ትኽእሉ ኢኹም። እወ፣ ጽቡቕ ኣሎ። ኦኬ፣ ተማም፣ ጽቡቕ ኣሎ ኣስቴር። የቐንየለይ። ስለዚ ከመይ እስትዕዳድ ንረመዳን ጾም ማለት እዩ። ኣሕዋትና ክርስትያን ከኣ ጾም ኣርብዓ ትጾሙ ኣለኹም ኢኹም። ያው ብሓደ ውዒሉ ኣሎ፣ ብዙሕ ግዜ እኮ ብሓደ ይውዕል እዩ። ንዓና ረመዳን ከም ዝትፈልጥዎ ብጣዕሚ ዓቢ ነገር እዩ። ኣብ ዝሓለፈ ቪድዮ እኳ ሰዲደ ነይረ፣ ሰሚዕኩሞ ትኾኑ ኢኹም። እወ፣ ከመይ ኣለኺ? ከመይ ኣለኺ ዝሓፍተይ? ደሓን እየ፣ ጽቡቕ ኣለኹ፣ ኣልሓምዱሊላህ። መቸም ኣብ ዘለናዮ ኩነታት ሕጂ ጽቡቕ የለና። ረቢ ሰላም የምጽኣልና፣ እቲ ኩነታት ረቢ ይሕሾ እምበር፣ ምስጋና ንረቢ ይብጻሓዮ። ግን ብጣዕሚ ኩሉ ግዜ በቲ ዘሎ ኩነታት ናይ ዓድና፣ ናይ ትግራይ ኩነታት ናይ ህዝብና ብጣዕሚ ኣብ ሓዘን ስለ ዘለና፣ ሙሉእ ሙሉእ ጽቡቕ ኣለና ክንብል ኣይንኽእልን። እቲ ዓለም ከዓ ኩሉ ግዜ ፈተና እያ። ናይ ግድን እዩ፣ ብዙሕ ጸገማት ይወርድ እዩ። ሓደ ካብዚ ዓቢ ጸገማት ወሪዱ ዘሎ ኣብ ትግራይ፣ ንዓና ጥራይ እውን ኣይኮነን፣ ኩሉ ሰብ እዩ፣ ብዙሕ ሰብ እዩ ኣብቲ ናይ ቀርኒ ኣፍሪቃ ብምሉኡ ኣብ ብዙሕ ሽግር እዩ ዝርከብ ዘሎ። መጀመርታ ሰብ መሲልዎ ነይሩ፣ ነቲ ህዝቢ ትግራይ፣ ንትግራይን ጸገም ወሪዱ፣ ንሱ ናጻ ዝኸውን መሲልዎ ነይሩ ብዙሕ ሰብ፣ ግን ርኢናዮ ሕጂ ግን ከምኡ ከም ዘይኮነ ማለት እዩ። ምኽንያቱስ ኩሉ ግዜ ኣነ እውን ንዓይ እውን ክበጽሓኒ እንተበለ እዩ ሰብ እምበር፣ ካልእ ሕማቕ ይብጽሓዮ ክንብልስ ኣይግባኣና። ንሕና ከም ኣመንቲ ንኹን ወላ ከም ዘይኣመንቲ፣ ብሂማኒታር ክንሪኦ ከለናስ እዚ ንኸዶ ዘለና ኩነታት ዘጋጥመና ዘሎ ሽግራት ብጣዕሚ እዩ ዝሕዝን። ምክንያቱ ከምዚ እዩ ይኸውን ኢልካ ዘይተሓስቦ እዩ በፂሑ ዘሎ። ማዕሮ ወዲ ሰብሲ በቃ እቲ ናይ ጭከና ግዜ በፂሑ፣ ብጣዕሚ ጭከና ኮይኑ፣ ኣብ ኩሉ ነገር ጭከና ኮይኑ፣ የሕዝነካ። እቲ ዝግበር ዘሎ፣ እቲ ሰብ ዝመውት ዘሎ፣ እቲ ኣመዋውታ፣ ብዙሕ ነገር ክትርኢ ከለካ ወዲ ሰብ ከማኻሲ ከመይ ገይሩ እዩ ከምኡ ገይሩ ኣብዚ ጨኸና እዚ ይበፅሕ ኢልካ ዘይትሓስቦ። ብሕልፊ ብኣና ድማ ሓበሻ እዚ ክበሃል እንከሎሲ ፅቡቅ ኣረኣእያ እዩ ነይሩና፣ ኩላትና ከምቲ ንፈልጦ። ሕጂ ግን ከምኡ ከም ዘይኮነ ይሕዝነካ ማለት እዩ። ትኣትዉ ኣለኹም፣ እንታይ እሞ ክንገብር? እወ፣ እሱ እንታይ ደኣ ክንገብር ኢልክና ኢኺ? ወላ ሓንቲ፣ ኣልሓምዱሊላህ ዓላ ኩሉ ሓል። የሕዝነካ እዩ። ስለዚ ርእይቶ ተሊኩም ፀሓፉለይ በቲ ዝካየድ ዘሎ። ይርድኣኒ እዩ፣ ብዙሕ ሰብ ቅሬታ ዝገበረ እውን ኣሎ ክህሉ ይኽእል እዩ። ምክንያቱ ብብዙሕ ነጥብታት ኣብ ዘይምርዳእ ንበፅሖ ኣለና። ምክንያቱ በቲ ኩነታት ሓደ ሰብ ንዑ ዝምልከቶ ክኸውን ከሎ ንካልእ ሓደ ኣይኮነን እዩ። ካልኣይ ከዓ እቲ ናይ ሂማኒታር ዘይብሉ ነገራት ክትሰምዕ ከለካ ከዓ ብጣዕሚ ስለ ዘሕዝነካ፣ ስለ ዘጉህየካ፣ ኩላትና ደቂ ሰባት ኢና ማለት ካብ ስምዒት ክንርሕቕ ኣይንኽእል ኢና ብዙሕ ግዜ። ምክንያቱ ብጣዕሚ ብከቢድ ነገራት ስለ ዝኾነ ማለት እዩ። ብናእሽተይ ነገር ስለ ዘይኮነ፣ ስቕ ኢልካ ዝሕለፍ ስለ ዘይኮነ፣ ብጣዕሚ ከቢድ እዩ ኮይኑ ዘሎ። እንታይ ደኣ ክእለትን ትዕግስትን ይሃበና ጥራይ እዩ ዘብል እምበር ካልእ ወላ ሓንቲ ንሪኦ ኣለና። እቲ ናይ ሓገዝ ናይ ዓለም ከማን ቀልጢፉ ክበፅሕ ኣይከኣለን። እዚ ኩሉ ፀገም እንዳተገበረ እንዳረኣይዎ እንከለዉ ቁሩብ ትለይ እኳ ማዕረፍና ነርና። እቲ ዝግብኦም ሓገዝ ህዝቢ ተበፂሕዎ፣ እቲ ደገፍ ተዝበፅሕ ነይሩሲ ቁሩብ ትለይ ማዕረፍና፣ ግን ክንዓርፍ ኣይከኣልናን። ምክንያቱ ምንም ኣይገበሩን። ኦኬ፣ ስለ ዘይለመድኩም ኣብዚ ዩቱብ ምእታወይ ብዙሕ ዘይክህሉ ይኽእል እዩ፣ ግን ንመፃኢ ምናልባት ፅሑፍ ኣውሪደ ክኣቱ ክፍትን እየ። ስለዚ ክፍትና ኢለ ኣትየ ዝገርመኩም እምበር ብዙሕ እንታይ ሽሙ ኣቢለ ኣይኮንኩን፣ ግን ብካልእ በቲኣ ዝተፈላለየ ፕሮግራም ስለ ዘሎ ሕጂ እዚኣ ብዳይሬክት በታ ዩቱብ እየ ኣትየ። ንኩላትና ኣይጠዓመናን። መንግስትና ኣብ ስነ፣ እወ። እንታይ ክግበር ኢልክዮ ኢኺ ኣስቴር? እወ፣ እሱ እዩ። እንታይ ደኣ ኩሉ ከምዚ ከማኺ ኩሉ ብዙሕ ሰብ ለባም ድማ የለን። ኩሉ ኣይኮነን ከዓ ብከምዚ ናትኪ ዝሪኦ። ገሊኡ ሰብ ከዓ ብሕማቅ ክዛረብ፣ ብግፍዒ ክዛረብ ከሎ ከዓ የሕዝነካ። እምበር ኣብ ከምዝታት ንባፃሕ ኢልናስ ኣይንሓስቦን ነርና። ሕጂ ግን ብጣዕሚ ከቢድ ኮይኑ። ያ። ኦኬ፣ ኣለኹም 16 ሰባት ኣለኹም። እስከ ፀሓፉ ኩልኹም ዘለኹም። ኮመንትታት ብዙሕ እዩ ዘሎ። ፀሓፍኩምለይ ናይ ቅድሚ ሕጂ ዋላ ብዛዕባኡ ክዛረብ እንድሕር ኢለሲ፣ ብዙሓት ሰባት ኣለዉ፣ ዝፃረፉ ብዙሓት ሰባት ኣለዉ። ማለትሲ ግዴታ እዩ ኣብዚ ኩነታት እዚ ብጣዕሚ ሰንሰቲቭ ኩነታት ስለ ዝኾነ፣ ኣብዚ ዘሎ እኳ ሕጂ 87 መሰጅ ኣሎ ዘይረኣኽዎ ዝገርመኩም። ረመዳን ሙባረክ ዝትብሉ ኣለኹም። ኩሉ ሰብ ብጣዕሚ እየ ዘመስግኖ ከዓ። ረመዳን ከሪም ትብሉ፣ ረመዳን ሙባረክ ትብሉ። ነዚ ክንሪኦ እንድሕር ኮይናስ ገሊኡ ሃፒ ረመዳን የቐንየለይ። እወ፣ ብጣዕሚ እየ ዘመስግን ኣብ ዝሓለፈ ዝበልኩሞ ማለት እዩ። ቅድሚኡ ዝነበረ ከዓ ኣጆኺ ዋዕሮና ዝብል ኣሎ። እዛ እንታይ ይብል ኣሎ እዚ ከዓ ኤርትራዊ ዘሎ፣ እዛ ሓንጎል ተጋሩስ ክትንእስ መሳኺን ናይ ሓንጎል ድኽነት ኣለኩም። ስለዚ ኢኹም ተገዚእኹም ትነብሩ ግዙኣት ይብል ኣሎ። ኦኬ፣ ፅቡቅ። መንና ጉዛኣት መንና ዘይጉዛኣት እስኪ ንሪኦ መቸም። እዚ ናይ ምሩኽ ዝብሎ ዘሎ ከዓኒ፣ እዚ ምሩኽ ዓጋመ ከምዚ ረሳሕ ዓጋመ ዝመስል የብልናን። ፊልሚ ኢኹም ትሰርሑ ዘለኹም። ርኢኹሞ ከምዚ እቲ ሽግር ዘሎ። ወዓለይኩም ሰላም ወራሕመቱላሂ ወበረካቱ ኢብራሂም። ኣህለን ቢክ። መዓት እዩ ዘሎ ከምዚ ሕጂ። ብዛዕባ ኣምሓራ ኣይትዛረቡን ዲኹም? ምሩኻትኩም እንዳ ጎበትኩም እንታይ እዩ ዘለዎ? እወ፣ ኣይመስለንን ኢና፣ ኣይንመሳሰልን ንሕና ኢና፣ ንሕና ኤርትራውያን ሓሰውቲ፣ ሰረቕቲ ኣይኮናን። እሞ ንሕና ኢና ሰረቕቲ ሓሰውቲ ማለት እዩ። እስከ ጽቡቕ ትሰምዑ ኣለኹም? ወዓለይኩም ሰላም ወራሕመቱላሂ ወበረካቱ። ዓጋመ ሓሰውቲ፣ ዓጋመ ጉዳማት፣ ረኸብቲ ጉድ፣ ግብርኹም እከይ፣ ኣፍኩም በድባድ፣ በድበድ እዩ ዘሎ። ኩሉ ጸላኢኹም፣ ክፉእ ግብርኹም ነዊሕ እዩ። ክንደይ ኢለ እሞ ከንብቦ? መን እዩ እዚ ኸንኢ? መንደፈራ ዝብል እዩ። መንደፈራ ነዊሕ እዩ፣ ብጣዕሚ ነዊሕ እዩ እቲ ጽሑፍ። ኣብኡ ኣለኩም ኣብቲ ዩቱብ ረኣይዎ። እዚ እዩ። እዚ እዩ ድማ ንሕና ዘብለና ዘሎ። እዚ እንዳሰማዕኻሲ ብዛዕባ እዚ ጽልኢ ነብዝሕ፣ ሕውነት ንግበር ዝብል ዝመጽእ ዘሎ ማለት እዩ። ሰላም ሰላም ኩልኹም፣ ሰላም ሰላም። እዚታት ክመጽእ ከሎሲ እንታይ ይበሃል? እንታይ ይበሃል? ንሕና እኮ ጨኒቑና እኮ እዩ ዘሎ ለብዘበን። እንታይ ኢሉ? ብጣዕሚ እዩ ዘሕዝነካ። ኩሉ ጸላኢኹም ኢሉ፣ ኩሉ ጸላኢኹም ብክፉእ ግብርኹም ወሪዱና፣ ኩሉ ኣምሓራይ ሌባ ኢሉ ይጸፍዓኩም፣ ኣናጹ እንዳበሉ ኦሮሞ ይቐልድልኩም፣ ኣመንዘራ እንዳበሉ ሶማል ይፍንፍንኹም ትብል ኣለኻ፣ ትብል ኣለኻ ባዕልኻ። ቦርኮ እንዳበሉ ጥልያን ይዘብጥኹም ንዓና። ኣኽላብ እንዳበሉ ጉራጌ ድማ፣ እንታይ እሞ እዩ ስጋብ መጠረሽታ፣ ኣሰና የስሓቁኹም፣ ርእስኹም ኣድኒንኩም ኩኑ፣ ከም ኣቦታትኩም። ኤርትራዊ ኣንበሳ ለሚንዋ፣ እንታይ ለምንዋ ኩኑ ባርይኡ ከም ቀደምኩም። ንሕናስ ባርያ ንኸውን ኢና፣ ባርያ ንኸውን ኢና ንሕና። ጀግና ኣዴና ዘይፈትወኪ ትግራዋይ የለን። ኣስላሙን ክርስትያኑን። የቐንየለይ ሮማንያ ጂ፣ ብጣዕሚ እየ ዘመስግን። ከምዚ እውን ኣሎ፣ لعنة الله على حكومة أبي أحمد شيطان كلب، اللهم احفظ بلدنا ትግራይ፣ لعنة الله على الحكومة። እወ እንታይ ደኣ ረቢ ይሕፈዘና። ከምዚ ሕጂ ርኢኹምሲ እቲ ጽልኢ ኩሉ ግዜ ኣነ ዝዛረበሉ ምናልባት ኣብቲ ቪድዮታት ኣብ ፌስቡክ ስለ ዝኾነ እቲ ዕላል ዝበዝሕ ንስኻትኩም ስለ ዘይትሕወስሉ እምበር፣ እቲ ጽልኢሲ ብጣዕሚ ነዊሕ ግዜ ስለ ዝነበረ፣ ሓድሽ ጽልኢ ስለ ዘይኮነ፣ ንዓይ ኩሉ ግዜ ኣብቲ ውሽጢ ማለት እዩ ጽልኢ ትስበኹ፣ ጸላኢ ተብዝሑ ገለ ኢሎም ዝዛረቡ። ኣነ ግን ብዙሕ ግዜ እቲ ጽልኢ ዝነበረ ኣብቲ ሕብረተሰብ እዚ ንኣብነት ዝጸሓፎ እዚ፣ ብዙሓት ከምኡ ዓይነት ኣተሓሳስባ ኣሎ። ከምዚ ወዲ እዚ መንደፈራ ኢሉ ጽሒፉ ዘሎ ዋላ እዚኣ ጓል መዓት ብዙሕ ሰብ እዩ ዘሎ። ሕጂ ሲ፣ እዚ ሽግር እዚ ኣለና ኢልና እንድሕር ኣሚንና ኢና ክንዕወተሉ ንኽእል፣ ንምቕያር ክንበጽሕ ንኽእል። እቲ ትግራዋይ ከዓ ኣብዚ ሰዓት እዚ ሲ ብብዙሕ በደል እንዳወረዶ እንደገና ከዓ ክስከፍን ክሽቑረርን ንኸይዛረብ እሱ እዩ ጸገም ዝገብር ዘሎ። ስለዚ ኣብ ሕማቅ ኩነታት ኢና ዘለና ኩላትና። We love you። ንምንታይ ካብ ቃልሲ ወፂኺ? ትግራይ ደቂ ኣንስትዮ ኣርኣያ ኢኺ። እወ፣ ምክንያቱ ብቀዳማይ ኣብዚ ሰዲደልኩም ዝነበርኩ ዳርጋ ከምኡ እየ ሓሲበ ነይረ። ምክንያቱ ብጣዕሚ ኣሸጊሮምኒ ብውሽጢ ኮይኖም፣ ንምንታይ ከምዚ ትገብሪ ኣለኺ፣ ንምንታይ ዝብል ብዙሕ ስለ ዝመፀኒ ሓሲበ ነይረ። ግን እቲ ናይቲ ሰብ ሪኣክሽን ሪኤ ከዓ ገዲፈዮ ማለት እዩ። ኣይክገድፎን እየ፣ ርእይቶይ እውን ክዛረብ እየ። ንኣብነት ሕጂ እቶም፣ ወዓለይኩም ሰላም ወራሕመቱላሂ ወበረካቱ። ዓለይና ወዓለይኩም። ንምንታይ ብሎክ ኢልክኒ ኢብራሂም መሓመድ? እንድዒ ኣብ ምንታይ ብሎክ ኢለካ? እንድዒ ኣበይ ኣሎ ብሎክ ኢለካ? ኣብዚ ብሎኬር ኣንቤንዳረናይ ብሎክ ኣይገበርኩኻን እየ። ኣብ ዘለኻ ኣብ ምንታይ ማለት ከ ኣብ ፌስቡክ እስከ ፀሓፈለይ። ብሎክ ኢልክኒ፣ ብሎክ ተትህሉ ደኣ ከመይ ጌርካ ኣቲኻ ደኣ ሕጂ ትርኢ ኣለኻ? ኣብ ፌስቡክ እንድዒ፣ ኣብ ፌስቡክ ሓደ ሓደ ግዜ ብጌጋ ብዙሓት ብሎክ ዝኾኑ ኣለዉ። ወይ ድማ ዘይከውን ዘረባ ተሰዲድካለይ ተፅሒፍካለይ ድማ ብከምኡ ምክንያት ብሎክ ኢለካ ክኸውን ይኽእል እየ እምበር ስቕ ኢለ ብሎክ ኣይገብርን እየ። ከምዚ ሽምካ ሓደ ዓይነት ድዩ? ከምዚ ኢብራሂም ማሕሙድ ልክዕ ከምኡ ድዩ? እስከ ንገረኒ ከምኡ እንድሕር ኮይኑ። ያ ኦኬ። ድሕር ከምኡ ኮይኑ ሓደ ሓደ ግዜ ብዙሓት ኣለዉ ንኻልእ ሰብ ብሎክ ክገብር ንዓኣቶም ብሎክ ይገብሮም፣ ድሓር ተመሊሰ ይኸፍተሎም። ስለዚ ከምኡ ናትካ እውን ክኸውን ይኽእል እዩ እምበር እንድሕር ወላ ሓንቲ ዘይጌርካሲ ንምንታይ ብሎክ ዝብለካ? ኢብራሂም ማሕሙድ። መዓስ እዩ ነዊሕ እዩ ገይሩ ማለት እዩ። ኢብራሂም ማሕሙድ ኣብዚ የለን። ብዙሕ ሰብ እዩ። ኦኬ፣ ክደልየካ እምበር ኣብዚ ቀረባ የለኻን። ስለዚ ነዊሕ ገይሩ ኣሎ ማለት እዩ። ኢብራሂም ዝበሃል የለን ኣብዚ። እስከ ካልኣይ ስደደለይ እሞ ብውሽጢ ብመሰንጀር፣ ምናልባት ፍሬንድ ስለ ዘይኮና። የለን ኣብዚ የለኻን። ረኣዮ፣ ኢብራሂም ዝብል የለን። ሓንቲ ኢብራሂም ዝብል የለን ኣብዚ። ኦኬ፣ ምልክት ግበረለይ ካልኣይ እምበር የለን። ረኣዮ፣ ብዙሕ እዩ ዘሎ። ኢብራሂም ሳልሕ ረኺበ ኣለኹ። የለን ኢብራሂም ሳልሕ። ኢብራሂም ማሕሙድ ኣብዚ የለን። ተረኺበዮ ግን ከብሎ እየ፣ ክኸፍቶ እየ ማለት እዩ። እዚ ናይ ቀደም እዩ። እንታይ ኮን ጌርካ ኢኻ? ሓቂ ተዛረብ። እንታይ ኢልካ ፅሒፍካለይ? እስከ፣ ሶሪ፣ ኢብራሂም ኢስላም እዩ ዝብል። ኣሃ፣ ኢብራሂም ኢስላም፣ ኦኬ። ኢብራሂም ኢስላም እዩ ዝብል። ኦኬ፣ ክሪኦ እየ እሞ። ክፅሕፋ እየ እሞ ከይርስዓ። ተመሊሰ ክሪኦ እየ። ኢብራሂም ኢስላም። እሞ ካብቶም ዝምለሱ ኢኻ ኣለኻ ማለት እዩ። ካብቶም ዝኾረዩ ኮንካን። ጠይብ፣ ክሪኦ እየ። ጉዳይ ጉዳይ እንታይ ግን ወላ እንታይ ኢሉ? ነጅዋ፣ ጉዳይ ዓድኺ ክትዛረቢ መሰልኪ እዩ፣ ግን ወላሂ፣ ወላሂ ዓዚም፣ ኣነ ዕልምኺ ደልየ ያ ኣብ ፌስቡክ ይጽበየኪ ኩሉ ግዜ፣ ለኣኑ ኣዱንያ መጅልስ ዕልም እዩ መኽሰባ። እወ። እወ፣ ጠብዓን። እንታይ ድዩ መስለኪ? ንሕና እቲ ሽግር ከመይ ይርዳእና ኣሎ መስለኪ? እቲ ነጅዋ፣ እስልምና ከምዚ ማ ባዕርፍ ከመይ ኢና ንርድኦ ዘለና፣ እቲ ኩነታት ሲ ኣብ ኩሉ እዩ ዝኣቱ። እስልምና ኣብ ኩሉ ነገር እዩ ዝኣቱ። ንኣብነት ሲ ረሱል ሰለላሁ ዐለይሂ ወሰለም ድሕሪ ርኢኽዮ፣ أحبك الذي أحببتني فيه. بارك الله فيك نجوى، جزاك الله خير. ኣብ ጅሃድ ግዜ ኣብ እስልምና ሲ ርኢኽዮ ረሱል ሰለላሁ ዐለይሂ ወሰለም ኩሉ ዝገብርዎ ዝነበሩ ኣብቲ ጅሃድ ግዜ፣ ናይ ጅሃድ ግዜ እዩ ነይሩ። ናይ ጅሃድ ኩነታት እዩ። ኣነ ጠብዓን ኣብ ጅሃድ ኣለኹ ማለት ኣይኮነን፣ ግን እወ ኣነ ከም ጅሃድ እየ ዝሓስቦ። ንኣኑ ኣነ ናይቲ ውፅዕ ህዝቢ፣ ናይቲ ተበደለ ህዝቢ ድምፂ ክኸውን፣ ናቱ ሽግር ክዛረበሉ፣ ንዓይ እውን ዓደይ፣ ህዝበይ፣ ቤተሰበይ ስለ ዝኾነ ብዛዕባኡ ክዛረበሉ ግዴታ ስለ ዝኾነ ኣነ ካብቲ ዕልሚ ወፂአ ኢለ ኣይሓስቦን እየ። ግን ምናልባት ነቲ ንዑ ዘይምልከቶ ጉዳይ ስለ ዝኾነ፣ ነቲ ሃገሩ ዘይኮነ ክስልችዎ ይኽእል እዩ ወይ ድማ ኣይምልከተንን ክብል ይኽእል እዩ። ላኪን ምክንያቱ ሕጂ በዚ ናይ ትግራይ ዝመፀሲ ብጣዕሚ ኢንተንሲቭ ተዛሪብናሉ እዚ 5 ወርሒ። ንምንታይ ስቕ ኢልካ ከምዚ ታራ ታራ እንታይ ሽሙ ኖርማል ጦርነትስ ኣይኮነን። ኩልኻትኩም ሲ ትፈልጡ ኢኹም። ከምዚ ታራ እንታይ ሽሙ ቀሊል ሽግራትስ ኣይኮነን። ዓፍወን፣ ቀሊል ሽግራትስ ኣይኮነን። ብጣዕሚ ብርቱዕ ሽግር ስለ ዝኾነ፣ ዓቢ ሽግር ስለ ዝኾነ፣ ማዕረ ጀኖሳይድ ተኣዊጁ እኳ ትርእይዎ ኣለኹም። እቲ ሽግር ጋና እዩ፣ ዋላ ሓንቲ ኣይተፈትሐን። ብጣዕሚ እዮም ኣብ ሽግር ዘለዉ ህዝቢ ትግራይ ኣብ ኩሉ ቦታ፣ ወላ ኣብ ኢትዮጵያ ዘለዉ፣ ወላ ካብ ስርሖም ዘውፅዎም ኣብ በረኻ ዘለዉ፣ እቲ ህዝቢ ብጣዕሚ ተፈናቒሉ፣ ብዙሕ ነገር ይሽግር። ሕጅስ ኣብ ሰዓት እዚ ከምዚ እንዳሃለወ ህዝብኻ ኣነ ንባዕለይ ድቃስ የብለይን፣ ድቃስ የብልናን። ልክዕ ከምቲ ኩሉ ሰብ ድቃስ ስኢኑ ዘሎ። እሱ ስለ ዝኾነ እዩ ድማ ኣነ እዚ ሓደ ካብቲ ዳዕዋ ኢለ ዝሓስቦ። ምክንያቱ በደል ስለ ዝኾነ ማለት እዩ። ንሕና ዕድዋን ስለ ዝመፀና፣ ተዘሊምና ስለ ዝኾንና፣ ህዝብና ስለ ተበደለ፣ ናይ ግድን ምስ ተበደለ ኮንካ ንዕኡ ድምፂ ኮንካ ክተስማዓሉ፣ ኣነ ኩሉ ግዜ ንረቢ ልምኖ ማለት እዩ። እቲ ዝገብሮ ዘለኹ ኣብ ሚዛን ሓሰናት ክፀንሓኒ ንሊላህ ኢለ እምበር ንሰብ ኢለ ንኻልእ ኢለ ስለ ዘይኮነ፣ ብኸምኡ እዩ እምበር ሕጂ ካብ ዳዕዋ ወፅየ ማለት ዳዕዋ ገዲፈየ ማለት ኣይኮነን። ክንደይ ሰብ ኣሎ ዝገርመኪ ይፃረፍ፣ ዳርጋ ካብቲ እስልምና የውፀእኪ። መን እዩ መብቲ ሂብዎ፣ መን እዩ መሰል ሂብዎ ኣነ ኣይፈልጥን። ምክንያቱ እስልምና ማለት ሲ ብጣዕሚ ሰፊሕ እዩ፣ ክንርደአና ይግበኣና። ተዝርደአና ነይሩ ኩሉ ኣብ በቦትኡ ምገበርናዮ ነይርና። ግን ኣነ ጋና ብዛዕባ ዓዲ ምስ ተዛረብኩ ብዛዕባ ፖለቲካ ትዛረብ ኣለኺ ኢሎምኒ። ፖለቲካ፣ እስልምና ፖለቲካን ዒባዳን ሰላትን ኣይፈላለይን እዩ፣ ኩሉ ሓደ እዩ። ኣብ እስልምና ኩሉ ሓደ እዩ። ግን እዚ ናይ ሎሚ ዘሎ ፖለቲካ፣ እዚ ናይ ጠቕሚ፣ እዚ ናይ ዱንያ፣ እዚ ናይ መስላሓ፣ እንዳሓሰኻ፣ እንዳጠፋፋእኻ፣ እንዳቐተልካ፣ ገለ እንዳገበርካ፣ እዚ ፖለቲካ ይበሃልን እዩ። እስልምና እዚ ኣይድግፎን እዩ ጠብዓን። ግን ንሕና ንፈልጥ ረሱል ሰለላሁ ዐለይሂ ወሰለም እቲ ዝበለፀ፣ እቲ ዝፀፈፈ ፖለቲካ ሰሪሑ እዩ ብዓለም። ምስ ዓለም ክንደይ ምስ ኮንታክት ገይሩ፣ ርክብ ገይሩ፣ ከም ንጉስ ኮይኑ ሰሪሑ፣ ከም መራሒ ኮይኑ ሰሪሑ ኣርእዩና። ኣብቲ ሓቂ ዝበሃሎ፣ ኣብቲ ድፍረት ዘድልዮ ደፊሩ ዝቕፃዕ ይቐፅዕ ነይሩ። ኣብቲ ሰላም ዘድልዮ ሰላም ይገብር ነይሩ። ኣብቲ ይቕረ ዝበሃለሉ ይቕረ ይገብር ነይሩ። ኣብ መዲና ሲ የሁድ ናይ በዓል በኒ ቁረይዛ ወበኒ መን እዮም ዝበሃሉ ኣብ ብዙሕ ሽግራት ዝገብሩ ዝነበሩ ኣብ መዲና ብዙሕ መቕፃዕቲ ወሪድዎም እዩ። ወላ ንቁረይሽ ወላ ነቶም ኩፋር ኣሕዛብ ወሪዶም እንታይ ይገብርዎም ነይሮም? ረሱል ሰለላሁ ዐለይሂ ወሰለም ኣየቀባጠረሉምን ነይሩ። ኣሕዋትና ኢኹም ኣይብሎምን ነይሩ። ምክንያቱ ይኽልክልዎ ነይሩ ማለት እዮም። ብሃይማኖቱ ንኸይነብር ንዕኡ ከዓ ረሱል ሰለላሁ ዐለይሂ ወሰለም ናብ ሰሓባ ናብ ሓበሻ ኪዱ፣ ጥዑይ ንጉስ ኣሎ ኣብኡ ዘይብድለኩም ንጉስ፣ እቲ መሬት እሱ ከዓ መሬት ናይ ሓቂ ኢሉ ልኢኽዎም ማለት እዩ። ስለዚ እስልምና ብጣዕሚ ሓቂ ዝፈቱ ሃይማኖት እዩ። ስለዚ ሓደ መራሒ ክኸውን ከሎ ሓሳዊ ክኸውን የብሉን፣ ብዘይ ሓቂ ቀታላይ ክኸውን እዩ። እንድሕር መቕፃዕቲ ዝቐፅዕ ኮይኑ ደሓን፣ ምክንያቱ ምክንያት ኣለዎ። እንድሕር ዘይብሉ ኮይኑ ግን ስቕ ኢሉ ከምዚ ሕጂ ዝግበር ዘሎ በደልን ወፅዓን ትኽክል ስለ ዘይኮነ ኣነ እሞ ገዲፍክዮ እንዲኺ ዕልሚ? እወ፣ ኣብ ኤርትራ ኣብ ኢትዮጵያ ሙስሊሚን ተወፂዖም እዮም። ኣብ ኩሉ ቦታ اللهم صل وسلم على سيدنا محمد። እወ፣ እንታይ ኢሉ እሙ ሓምዛ? ጎበዝ ጓል፣ ጎበዛት ማሻኣላህ ንፍዕቲ፣ ከማኺ የብዝሓና ረቢ፣ ይሓልኺ ንዓኽን። بارك الله فيك، جزاك الله خير እሙ ሓምዛ። ኣይገደፍክዎን። እሞ እሱ እኮ እየ ዝብለካ ዘለኹ ኢብራሂም፣ እዚ ዕልሚ ምግዳፍ ኣይኮነን። ከመይ ጌርካ ትገድፎ? ኩሉ ግዜ እንድሕር ርኢኻዮ እቲ ዘምፅኦ ነጥብታት ኦኬ፣ ሓደ ሓደ ነጥብታት ምናልባት ጥራይ ባሕቲ ናይቲ ሃገር ስለ ዝኾነ ከምኡ ክመስል ይኽእል እዩ። ግን ኣነ ኣይወፃኹን ካብ እስልምና፣ ካብቲ ዳዕዋ ኣይገደፍክዎን ኢለ እየ ዝኣምን። ምክንያቱ ሓደ ካብቲ ትምህርቲ ተማሃርናዮ ኣብዚ ሰዓት እዚ እስልምና ጥራይ ውዱእን ሰላትን፣ ፍቅህ ኣልሓይድ፣ ፍቅህ ኒፋስ ጥራይ ከም ዘይኮነ ፈሊጥና። እዚ ዓቢ ትምህርቲ ኣይኮነን? እስልምና ኣብ ኩሉ ነገር እዩ ዝኣቱ፣ ግን ብኸመይ መልክዕ ይኣቱ፣ ብኸመይ መልክዕ ይድግፎ፣ ነቲ ተበደለ ዲኻ ትኸውን ምስ በዳሊ ትኸውን፣ እዚታት ዝመስል ማለት እዩ። ድሓር ከዓ ኣሎ ንኣብነት ተወዳድረሉ ድማ ኣሎ። ሙንከር ከሎ እንድሕር ንኣብነት ሙንከር እንዳሃለወ፣ እንድሕር ንዑ ነቲ ሙንከር ማለት እንታይ ማለት እዩ? ከምዚ ጌጋ ነገር ኣሎ እሞ ንዑ ክቕይሮ ኢልካ ካብኡ ዝዓበየ ጌጋ እንድሕር ዝመፅእ ኮይኑ ነቲ ዘሎ ጌጋ ተፀሚምካ ትኸይድ። ንኣብነት ሕጂ ኢትዮጵያ ሲ በዝነበሮ ሰላም ዝነበሮ፣ እዚ ኩሉ ዓመታት ክንደይ ሰብ ኣብ ኢንቨስት ዝነበረ፣ ኣብ ተፈላለየ ነገር ዘሕልፎ ዝነበረ፣ ሕጂ ኣብ ሰዓት እዚ ሎማዓንቲ ንግሆ ኣነ ርእየዮ ተሲኤ ቪድዮ ርእየዮ፣ ካብ ባጃጅ ኣውፂኦም ከመይ ገይሮም ሓደ ሰብ ቀትልዎ ከለዉ ልክዕ ከምዚ ተመን ወይ እንስሳ ትቐትል ተኣኻኺቦም ብበትሪ ገይሮም ይቐትልዎ ነይሮም። ካብ ዝኸፍእ የለን፣ የለን፣ ሰላም የለን። እዚ ሰላም እዚ ዝነበረ ቅድሚኡ ኣልሓምዱሊላህ ኢልና ከየመስገናሉ፣ እቲ ሰብ ከየመስገነ ሕጂ ነቲ ሰላም ዝበሃል ዝነበረ ክመልሶ ኣይክእልን እዩ። ቀውሲ ኣትይዎ ኩሉ፣ ኢትዮጵያ ጥራይ ዘይኮነ፣ ትግራይ ጥራይ ዘይኮነ፣ ቀርኒ ኣፍሪቃ ብምሉእ። ንምንታይ? ካልኦት ክፉኣት ብውሽጢ ኮይኖም ክንደይ ሕማቕ ስራሕ ይሰርሑ ስለ ዝነበሩ። እቲ ሓድነት ኣብታ ሃገር ዝነበረ ብመጠኑ ብጣዕሚ ጽቡቕ እዩ ነይሩ። ኣብዚ ከድካ ክትርኢ ከለኻ ከማንሲ እቲ ሰብ ካብ ንግሆ ስጋብ ምሸት ብሰላም ይኣቱ ይወጽእ ነይሩ። ሕጂ እኮ የለን። ቆልዑት ይወስድዎም ኣለዉ። በዓል ኣዲስ ኣበባ ኣናእሽተይ ቆልዑት ወሲዶም ይቆርጽዎም ኣለዉ፣ ይጥቀምሎም ኣለዉ። ብዙሕ ነገር ይርከብ ኣሎ። እዚ ቀደም እዩ ከምኡ ነይሩ። ስለዚ ንባዕሉሲ ነቲ ሰላም ምስኣኑ ትከታተልዎ ኣለኹም ኢኹም። ንዓኻትኩም ክነግረኩም ኣይኮንኩን ኣነ። እወ፣ ሕጂሲ እቲ ሽግር ናይ ኩሉ እንዲ ግን ኣነ እንታይ ይመስለካ? ንኣብነት ኣስላም ኢትዮጵያ፣ ኣስላም ኤርትራ ኩላትና ተወፂዕና ክንብል እንድሕር ኮይንና፣ ኣብ ሰዓት እዚ ንዓና ብሕልፊ ከም ተጋሩ ኣስላምና፣ ክርስትያንና ኩሉ ኣሕሊፉ ሂቡና። ከምዚ ሕጂ ዝፃረፍ ዝነበረ ዝወዲ ዝረኣኹሞ፣ ከምኡ እዩ ገይሩና ሰብ። ግን ንሕና ረቢ ኣለና። ረቢ ኣለና፣ ወላ ሓንቲ ንኾኖ የብልናን። ምክንያቱ እዚ ፈተና እዚ ቅድሚ ሕጂ እውን ሓሊፎሞ እዮም ወለድና፣ ሕጂ እውን ክሓልፍዎ እዮም። ብዙሕ ሰብ ይመውት ኣሎ፣ ላኪን ኩሉ ግዜ ረቢ ምስ በዓል ሓቂ ስለ ዝኾነ፣ ምስ ተበደለ ስለ ዝኾነ ገዲፉ ኣይገድፈናን እዩ። ኣብ ረቢ እዩ ድማ እምነትና፣ ኣብ ሰብ ዘይኮነ ኣብ ረቢ እዩ እቲ እምነትና። ምክንያቱ ንሕና ከም ህዝቢ ንማንም ሰብ ኣይበደልናዮን። ህዝቢ ትግራይ ሲ ንኩሉ ሰብ ሓቂፉ፣ ነዞም መፂኦም ዝነበሩ ኣብ ዳርጋ ዓሰርተ ክንደይ ዓመት ኣብ ኤርትራውያን ኣብ ትግራይ ዝነበሩ ሓቂፍዎም። ቅድሚ ሕጂ ምስቶም ካልኦት ብሄር ብሄረሰባት ከኣ በይኑ ዝነበረ ምስኣቶም ንኹን ኢሉ ተሓዊሱ። ንመን እዩ ወፂዕዎ? ህዝቢ ትግራይ ሲ ንመን እዩ ወፂዕዎ? ንመን እዩ በዲልዎ? ንማንም ቦታ ከይዱ ዝበደሎ የለን። ንሱ ግን ሕጂ ልክዕ ከምዚ ጀኖሳይድ ተወሲኑሉ ብመንግስቲ ጥራይ ዘይኮነ ብኣህዛባት ከይተረፈ ተወሲኑና እዩ። ይጥፍኡ፣ ይደምሰሱ፣ ይቀተሉ፣ ይተሓረዱ እንዳተባሃለ ንሕና ረቢ ንኩሉ ሰብ ሓደ እዩ ከሊቕዎ። ኩላና ደቂ 9 ወርሒ ኢና። ማንም ካብ ማንም ዝበልጽ የለን። እዚ ምክፋእ ዝነበረ ዘለኣለም ዝካፈአና ዝነበረ ከኣ ህዝቢ ትግራይ ዘካፍኦ ከኣ ዝነበረ፣ ንህዝቢ ትግራይ ዘካፍኦ ድማ እቲ ዝበዝሕ ዘካፍኦ ንህዝቢ ትግራይ ህዝቢ ኤርትራ እዩ። ከም ንፈልጦ ኩላትና ኩሉ ከይበልና ማለት እዩ። ሕጂ እውን ኩሉ ከይበልና ግን ብዙሕ ግዜ እቲ ራሲዝም ወይ ድማ እቲ ሕማቕ ዝዛረብ ብዛዕባና ኤርትራዊ እዩ። ንሕና ግን ስጋብ እዚ ሕጂ ቀረባ እዋን ኣነ ስጋብ ቅድሚ ኣንበጣ ኤርትራውያን ኣሕዋትና ኢና እንዳበልና ቤተሰብና ከምኡ እንዲዮም ኣዕብዮምና። ህወሓት ከምኡ እንዳበለት እያ ነዚ ኩሉ ሰብ ተምህሮ ነይራ፣ ተንቅሖ ነይራ። ኩሉ ግዜ ናይ ኤርትራ ህዝብን ሃገርን ቀዳምነት ገይሮም ንዓና ብዙሕ በዲሎምና እዮም። ስለዚ ኣብ ሰዓት እዚ ግን ንሕና ከም ህዝቢ መጠን ከማነይ ዋላ ህወሓት ትምፃእ ዋላ ካልእ መንግስቲ ይምፃእ፣ ህዝቢ ኤርትራ ይኹን ህዝቢ ካልእ ቅድሜና ክመፅእ ድሕሪ ሕጂ ኣይንቕበሎን ኢና። ኩሉ ሰብ ክቃወም እዩ፣ ኩሉ ሰብ ክቃለስ እዩ ንክብረቱን ንመንነቱን። ምክንያቱ ትግራዋይ ኩሉ ግዜ ደሓን ካልእ ሰብ ይጥዓሞ እንዳተባሃለ ንዓና ብድሕሪት እንዳኾንና ኣብ ከምዚ በፂሕና ኣለና ማለት እዩ። ስለዚ መን ካብ መን በሊፁ እዩ? ረቢ ክፈጥረና ከሎ ኩሉ ሰብ ሓደ ገይሩ እዩ ፈጢርዎ። ሃፍታም ይኸውን ይኽእል፣ ምሁር ክኸውን ይኽእል፣ ዝተፈላለየ ሃፍቲ ክህልዎ ይኽእል። እቲ መሬት ንባዕሉስ መሬት ናይ ረቢ እዩ። መሬት ረቢ እዩ፣ ረቢ እዩ ፈጢርዎ። ንዓና ንደቂ ሰባት እዩ ፈጢሩና። ማንም ዝገዝኦ ሰብ የለን። ተወሊድና ኣብቲ ቦታ ተወለድናዮ ረኺብና። ይቀያየር እዩ ድማ፣ ዘመን ካብ ዘመን ይቀያየር እዩ። ቅድሚ ሕጂ ናይ ካልኦት ነይሩ፣ ሕጂ ናይ ዘሎ ኣሎ፣ መፃኢ ናይ ካልእ ክኸውን ይኽእል፣ ንፈልጦ ነገር የለን። ግን በደል ብበደል ከምዚ ገይሩ መፂኡ መንነትካ፣ ሃገርካ፣ ንዓና ከምዚ ሕጂ ኣንተወ ዝብሎ ዝነበረ ኣብዚ ፅሑፍሲ ሰረቕቲ፣ እዚ ኩሉ ዝብል ዝነበረ ኣብዚ ሰዓት እዚ መን ሰራቒ ምዃኑ፣ መን መታለሊ ምዃኑ፣ መን ሓሳዊ ምዃኑ ከዓ ተራእዩ ብተግባር። ዓለም ሙሉእ ብተግባር ስርእይዎ እዩ። ሕጂስ እቲ መልሓስ፣ እቲ ብድዐ ምዝራብ ንባዕሉሲ ሕማቕ እዩ። ርኢናዮ ድማ ሰብ መልሓሱ ኣኪቡ ከይከይድ በቲ ሕማቕ መልሓስ ዝዝረብ ዝነበረ፣ ኣብ ሰዓት እዚ ኤርትራዊ ዳ ክሓፍር ዝግብኦ እምበረ ትግራዋይ ተመሊሱ እንደገና ክሓፍር ኣይግብኦን። ምክንያቱ ቅድሚ ሕጂ ዝበደሎ ሰብ የለን። ከም ሰብ እየ ኣነ ዝብል ዘለኹ። ውድባት ዶ መንግስታት ዶ ገለ ግደፍዎ፣ ጎኒ ግበርዎ። ከም ህዝቢ እየ ኣነ ዝዛረብ ዘለኹ። ህዝቢ ከም ህዝቢ፣ ኣነ ከም ህዝቢ፣ ህዝቢ ኤርትራ ንዓይ እንታይ ከም ዝብለኒ ይፈልጥ እየ። ብዛዕባይ እንታይ ከኢሉ ከም ዝዛረብ ይፈልጥ እየ። ደይኮነ ነገር ኣይኮንና ንዛረብ ዘለና። ጋና ቆልዑት፣ ኣናእሽተይ ቆልዑት ሲ ሰሚዕኹም ኢኹም ኣብ ኩሉ ቪድዮታት ነጊረኩም እየ። ጋና ኣናእሽተይ ቆልዑት ከለዉ ሲ እንታይ ከም ዝመሃሩ ንፈልጥ ኢና። ስለዚ እስታት ክተርፍ ኣለዎ። ስጋብ መዓስ እዩ ከምዚ? ስጋብ መዓስ እዩ ከምኡ እንዳተባሃለ ክነብር? ንሕና ሲ ከም ሓበሻ መጠን ሲ ኩላህና ሓበሻ ብምሉኡ ዘሎ ሰላም ገይሩ ተዝነብር ነይሩ ሲ ከመይ ፅቡቕ ነይሩ መስለኩም? ንሕና እኮ የብልናን። ናህና ትራዲሽን ብጀካ ጦርነትን ውግእን ባእስን ካሊእ የብልናን። ሰላም ተወሊድና ዓቢና ክንኣርግ ኢና ክንመውት ኢና ሰላም ዝበሃል ከይፈለጥናዮ ኣብዚ ሃገራት እዚ። ትውልዲ ካብ ትውልዲ ናብ ትውልዲ እስኪ ሕሰብዎ። ካብ በዓል ኣቦ ሓጎታትና ጀሚሩ ኣቦታትና ሞይቶም፣ ኣዴታትና ሞይተን፣ ንሕና ከምኡ ክንከይድ ኢና። እንደገና ዝመፁ ዘለኣለም ጦርነት፣ ዘለኣለም ጦርነት። ሰላም ዝበሃል ዘይፈልጥ ሕብረተሰባት ብጣዕሚ እዩ ዘሕዝነካ። ከመይ ገይሩ ክምዕብል፣ ከመይ ገይሩ ኣብ ፅቡቕ ነገር ደረጃ ክበፅሕ፣ ከመይ ገይሩ ደቁ ክመሃር? ኩሉ ግዜ እንተርኢናዮ ወላ ኣብቲ ሶሻል ላይፍና ከማን ከምኡ እዩ። ልክዕ ከምቲ ጦርነት ዝግበር ዘሎ ብጥይት ይዋግኡ፣ ኣብቲ ሶሻል ላይፍ ከማነይ ዳርጋ ከምኡ እዩ። ብዘረባ ጦርነት፣ ብዘረባ ባእሲ፣ ፀርፊ፣ ውርደት፣ ገለ ገለ ከምኡ እዩ። ስለዚ ይሕዝነካ እዩ። ክብርቲ ሓፍትና ንህዝብና ድምፂ ተትኾኒ ጠቕሚ ምስ ረኸብና። ኤርትራውያን ከምዚ በሉ፣ ገለ በሉ እንዳበልኪ ክቡር ግዜኺ። እወ ፅቡቅ ኣለኻ፣ ኣይተባኽንዮ። ንምንታይ መስለካ? ምክንያቱ እሶም ተመርእስትና ስለ ዝኾኑ፣ እሶም ብዙሕ ሽግር ስጋብ ዝገበሩልና ከመይ ጌርና ክንገድፎ ንኽእል? ኣብ ሰዓት እዚ ብዛዕባ ኤርትራውያን ኤርትራ ኣይንዛረብን ክንብል ሲ ሃገርና ኣብኡ ስጋብ ዝሃለዉ ስጋብ ተወረረት ሲ ብዛዕባ መን ዳ ኢና እሞ ክንዛረብ? ናይ ግድን ከዓ ኣብ ውሽጥና ኣትዮም ስለ ዝሓባርኹና ዘለዉ ብዙሓት ሰባት ንኸባእሱ ብዙሕ ስለ ዝፍትኑ ዘለዉ ብኡ ምክንያት እዩ ዘዛርበና ዘሎ። እዚ ከዓ ሓደ ካብቲ ናይ ቃልስና ቅርንጫፍ ማለት እዩ። ብሕጂኡ ሓድነት ጌርና እንተዘይከድና ንሕና ንደሊ ሃገር ክትከውን ትግራይ፣ እዛ ሃገር እዚኣ ከዓ ተሰማሚዕናላ ክንነብር ኣብ መንጎና ዝሓባረኽ ክህሉ የብሉን። ካብ ብሕጂኡ ክውገድ ኣለዎ ማለት እዩ። ያ። እንታይ ኢልካ? ኤርትራ ሙስሊም ንትግራይ ዝፀርፎ ውሑዳት እዮም። ኣይ ኣለዉ፣ ብዙሓት ኣለዉ፣ ብዙሓት ኣለዉ። ብዙሓት ኣስላም ይፃረፉ እዮም። ኣስላም ክርስትያን ኩሉ ይፃረፍ እዩ፣ ሓደ እዩ። ምንም ፍልልይ የብሉን። ኣግኣዝያን ከም ምህላዎም እሞ ኣግኣዝያን እንተሃለዉ እኮ ኣግኣዝያን ካብ ኤርትራ እዮም መፂኦም እምበር እኮ ካብ ትግራይ ይመፁ። ኣግኣዝያን ኤርትራውያን እዮም፣ ንሳቶም እዮም መስሪቶሞ። ንስኻትኩም ግን ካብ ትግራይ እዮም፣ ትግራይ እዮም ኣጋእዝያን ኢልኩም ግን ብዙሕ ፕሮፓጋንዳ ጌርኩምሎም። ንህዝቢ ትግራይ ከዓ ተወፂዑ በዚ ነገር እዚ ማለት እዩ። እምበር ህዝቢ ትግራይ ዝቕበሎ የለን። ተስፋፅዮን ንትግራይ ከይዱ ኣባሪሮሞ እዮም፣ ኣይተቐበልዎን። ህወሓት ኣይተቐበልቶም፣ ግን ከም ውልቀ ሰባት ከም ኣባላት ግን ክህልዉ ይኽእሉ እዮም። እዚ ፈፂምካ ክትክልክሎ ኣይትኽእልን ኢኻ። ግን ንሓደ ህዝቢ ብኣልማሙ ህዝቢ ትግራይ ኣግኣዝያን እዩ እሞ ኣስላም ይፀልእ እዩ ከምዚ ሓሲቦም ኣለዉ ኢልካ ክተብሎ ግን ትኽክል ኣይኮነን። ኣስላማይ ክርስትያን ኩሉ ዝቕተል ዘሎ ኣብ ትግራይ። ስለዚ ኣነ ኣግኣዝያን ኣገደስቲ ኮይኖም ኣይስምዑንን ነይሮም። ምክንያቱ ስጋብ ከምዚ ንማንም ወፅዓ የብፅሑ ኢለ ኣይግምቶን ነይረ። ኣግኣዝያን ድማ ኣይኮኑን ሕጂ ከምኡ ዝገብሩ ዘለዉ። ንሕና ዝገብረና ዘሎ ሕጂ እቲ መንግስቲ ባዕሉ ዝለኣኾም ኣግኣዝያን ኢሉ ዝለኣኸ ንህዝቢ ትግራይ ከፅንት ደልዩ ዘሎ ምስቶም ኣብ ደገ ዘለዉ ብሓደ ኮይኖም ተሰማሚዖም ኢድ ዘለዎም ብዙሓት ሰባት ነዚ ዝሰርሕሉ ቅድሚ ሕጂ እዮም ህዝቢ ትግራይ ኣፅኒቶሞ ዘለዉ። ስለዚ እዚ ትግራይ ኣይበልኩን፣ ህዝቢ ትግራይ ኣይበልኩን። እወ ውልቀ ሰባት ኣብ ዝኾነ ኣብዚ ዓድስ ኣብ ስዊድንስ ኣለዉ እንዲዮም ናይ ናዚ ኣተሓሳስባ ዘለዎም። ናዚ ኮይኖም ፀለምቲ ይፀልኡ፣ ኣስላም ይፀልኡ፣ ወፃእተኛ ይፀልኡ፣ ኩሉ ይፀልኡ ኣለዉ። ዲሞክራሲ ዓዲ ስለ ዝኾነ ናይ ግድን ኩሉ ሓሳቡ ክገልፅ ኣይክልክልዎን እዮም። ግን እዚ ሓሳብ እዚ ሒዞም ሰብ ክጎድእ ግን ኣነ ኣለዉ እዮም ኣብዚ ኣስላም ዝፀልኡ ኣብዚ ዓዲ ኣብ ስዊድን። ግን ካብቲ ሓሳቦም ወፂኦም ንዓይ ክጎድኡኒ ክትስኡ መዓልቲ ወይ ንካልእ ኣስላማይ ክጎድእ ክትስእ መዓልቲ ግን ፖሊስ ይሕዝዎ ይቕፃዕ። መንግስቲ ኣይፈቅድን እዩ። ርእይቶኻ ክትዛረብ ይፈቕደልካ እዩ። ግን ኣነ ንካልእ ሰብ ክጎድእ ኣይፈቀደንን እዩ። ኣነ ኣስላመይቲ ኮይነ ክነብር ይፈቕደለይ እዩ። ግን ኣስላመይቲ ኮይነ ንካልኦት ኣስላም ዘይኮኑ ከይደ ክኣዝዮም ወይ ድማ ገለ ሕማቕ ክገብሮም እንድሕር ጀሚረ ግን ክእሰር እየ፣ ክፍረድ እየ ብመንግስቲ። ኣይፍቀደንን እዩ፣ ነፃነት የብለይን። ነፃነት ክወሃብ ከለኹ ንፅቡቅ ክጥቀመሉ ደኣ እምበር ንሕማቅ ክጥቀመሉ ኣይኮነን። ስለዚ ኣብ ትግራይ ከዓ ብመጠኑ ነቲ ህዝቢ ሓሳቡ ክገልፅ ኢሉ ዝተፈቐደ ንካልእ ሰብ ከፅንት ኢሉ ኣይኮነን። ኣይዲዮሎጂ ብኣይዲዮሎጂ ክተብሎ ትኽእል ኢኻ። ግን ማዕሮ ከምዚ ህዝቢ ተኣኪቡ ግን ቅድሚ ሕጂ ኢሳያስ ዝፀልኡ ዝነበሩ ሰባት ሕጂ ኣብዚ ናይ ትግራይ ምስ ኮነ ግን ኩሉ ሰብ ንኢሳያስ ክፈቱ፣ ኩሉ ሰብ ተቃዋሚ ዝነበረ ሕጂ ደጋፋይ ክኸውን ግን ካልእ ሕቶ እዩ። ናይ ኣጋዝያን ሽግር ኣይኮነን። ናይቲ ህዝቢ ፅላኣት ዘለዎ፣ ናይቲ መንግስቲ ፅላኣት ዘለዎ እሱ እዩ ኣብ ከምዚ ብፂሑና ዘሎ ከም ዝመስለኒ። ያ ትግራይ ሜድያ ሃውስ እየ ዝብልኩ። እወ ትግራይ ሜድያ ሃውስ ኣለዉ፣ ውልቀ ሰባት ኣለዉ፣ ኩሎም ኣይኮኑን፣ ኣለዉ ውልቀ ሰባት ኣጋእዝያን ዝድግፍዎ ሰባት ኣለዉ፣ ኣብ ኩሉ ኣለዉ። ኣብ ትግራይ ሜድያ ሃውስ ኣለዉ፣ ኣብ ደደቢት ኣለዉ። ንሕና ከዓ ንቃለሶም ኣለና። ብዙሕ ሰብ እውን ይቃወሞም እዩ፣ ብዙሕ ትግራዋይ ይቃወሞም እዩ። ኣስላማይ ጥራይ ዘይኮነ ወላ ክርስትያን ዘይድግፍዎም ብዙሓት ኣለዉ። ክርስትያን ስለ ዝኾነ ሲ ኣጋእዝያን ማለት ኣይኮነን። ስለዚ እዚ እዩ እቲ ናይ ሽግር መፂኡ ዘሎ። ያ ኦኬ፣ እንታይ ኢልካ ኣስቴር? ኤርትራውያን ኣይኮኑን፣ ብፍላይ ኣብ ኤርትራ ዘለዉ ህዝብና እዚ ነገር ብጣዕሚ እዮም ሓዚኖም ዘለዉ። ኣነ ደዊለ ነይረ፣ ቤተሰበይ ረኺበዮም፣ ብጣዕሚ እዮም ሕማቕ ተሰሚዖም። ክህልዉ ይኽእሉ እዮም። ናይ ግድን ሓደ ሓደ ሰብ ቤተሰብ ጥዑይ ደኣ ኣይሰኣንን እዩ። ብዙሓት ክንሰምዖም ከለና ግን ኣብዚ ኣብ ወፃኢ ኣብ እንታይ እዩ ዝበሃል ኣብ መቐለ ኮይኖም ድዮም ኣብ ሽረ ኮይኖም ኣብ ገለ ዝደወሉሎም ቤተሰቦም ደክዕዎም፣ ኣፅንትዎም፣ ኣጥፍእዎም ዝብሉ ከዓ ኣለዉ። ብዙሓት ኣለዉ። ኩሉ ኣሎ እዩ። ግን እቲ ብጣዕሚ ዘሓዝን ሰብ ግን ኣነ ከም ዝመስለኒ ብጣዕሚ ውሑድ እዩ። ምክንያቱ ናይ ግድን እዩ፣ ረቢ ዝፈርሕ ሰብ ኣይሰኣንን እዩ። ወላ ኣረኣእያ እንተሃለዎ ብሕልፊ ከምዚ ዓይነት ክኸውን ኢሉ ዘይተፀበዮ፣ ምናልባት ብውሕድ ዝበለ ክኸውን እቲ ግፍዒ ኢሉ ተፀቢዎ ነይሩ ክኸውን ይኽእል እዩ። ግን ከምዚ ዓይነት ግፍዒ ይወርድ ኢሉ ኣይሓሰቦን ይኸውን። ኣብ ከምዚ ምስ በፅሐ ግን ሰብ ክስንብድ ይኽእል እዩ። ምክንያቱ ንፀላኢኻ ከማነይ ከምኡ ኣይትምነየሉን ኢኻ። እዚ ረኺብዎ ዘሎ ህዝቢ ሞት፣ መቕተልቲ፣ ማሕረድቲ፣ ንብረት ምብራስ፣ ኩሉ ነገር፣ ኩሉ ነገር፣ ኩሉ ነገር። ኣሕዋትና ሕጂ ሲ ንብረቶም ኩሉ ኣብሪሶምሎም በቃ ኮፍ ኢሎም እዮም ዘለዉ። ስራሕ የብሎምን፣ ሰላም የብሎምን። ሓንሳእ ይመፁ፣ ሓንሳእ ይኸዱ፣ ብዙሕ ነገር እዩ ዘሎ። ስለዚ ከቢድ እዩ ኣጋጢምዎ ዘሎ ህዝብና። እንታይ ክብል ኮይና መጠረሽትኡ፣ ደሃይ ናይ መን? ናይ ኸይርያ። ኸይርያ እታ ተጋዳሊት ማለትካ? እንድዒ፣ ኣነ ዋላ ሓንቲ ደሃይ የብለይን። ስለ ደይንፋለጥ ደሃይ የብለይን። እቲ ጉዳይ እቲ ቃልሲ ናይ ውልቀ ሰባት ጥራይ ዘይኮነሲ ናይ ሃገር ሙሉእ ስለ ዝኾነ፣ ናይ ህዝቢ ትግራይ ስለ ዝኾነ ብምሉኡ እቲ ጉዳያት ብውልቀ ዝረኣይ ኣይኮነን። ሕጂ ኩሉ ሰብ እዩ ዝትንክፎ ዘሎ። እሳ ከዓ ተፈቲሓ ተባሂሉ ነይሩ እስር ቤት ኣብ ኣዲስ ኣበባ። ድሕሪኡ ግን ዋላ ሓንቲ ልክዕ ከምዚ ኩሉ ሰብ ዝሰምዖ ማለት እዩ። ያ፣ ኦኬ፣ እሞ ፅቡቕ፣ 41 ደቂቃ ጌርና ድሮ። ኦኬ፣ እሞኒ ፈቲናያ ኣለና። እንሻላህ እስከ ንኢ ኸይረኛ ረመዳን ረቢ ይግበረልና። እወ፣ ኩልኹም ኣብዚ ኣቲኹም ፀናኹም 28 ሰባት ብጣዕሚ ደስ ኢሉኒ። ምክንያቱ ጥራይ ኣብ ፌስቡክ ኮይኑ እቲ ስራሐይ፣ እሱ እቲ ሽግር ማለት እዩ። ሕጂ ግን እስከዚ ኣብ ዩቱብ እውን ክርከብ ክፍትን እየ። ዋላ ሕፅር ዝበለ መልእኽቲ ክገብር እየ። ኦኬ፣ ካልእ ሓሳብ እንድሕር ዘይብልኩም፣ እዚኣ መን እያ? ቤና ዲኻ ዝብልካ? እወ፣ ወላ ጓል ዲኺ ወዲ እንድዒ፣ ከምኡ ክገብር ኢና ማለት። ሳምሕኒ፣ እንታይ ጌርካኒ? እንታይ ጌርካኒ? እሞ ገሊልካ ማለት ኢኻ፣ ብሎክ ጌረካ ዘለኹ ኢብራሂም፣ ገሊልካ ኣለኻ ማለት እዩ። ክንደይ ኢልካ ክትሳምሕ? ለብዘበን ከምኡ ሕጂ ረመዳን ኮይኑ ሲ፣ ረመዳን ስለ ዝኣተወ ሲ ሳምሕና ሳምሕና ይብል ሰብ። ብዛዕባኡ እንተዛሪብና ነርና። ቀሊል ይመስለና እቲ ሙሳማሓ። ቀዳማይ ነገር ፅቡቕ እንድዩ፣ ላኪን ረመዳን ስለ ዝኣተወ ኢልካ ምስማሕ ዘይኮነ። ምክንያቱ ረብል ዓለሚን ኩሉ ግዜ ኣሎ፣ ረመዳን ጥራይ ኣይኮነን። ኩሉ ግዜ ንሕና ቅድሚ ምዝራብና፣ ቅድሚ ምግባርና ኩነታት ክንጥንቀቕ ኣለና። ምክንያቱ እቲ ሰብ ምቕያም ማለት ሰብ ኣብቲ ሓቂ ዝበሃል ኣሎ፣ ሓቂ ናይ ረብን ናትካን ክቐፍረልካ ረቢ ይኽእል እዩ። ንኣብነት ንበል፣ ምሳሌ ንኣብነት ኣሎ፣ ሓቂ ናይ ረብን ናትካን ሓቂ ጥራይ ክትገብሮ ዝግብኣና፣ ሓደ ሓደ ግዜ ከዓ ሓቂ ናትካን ምስ ናይ ሰብ ተሓዋወሰ ምስ ናይ ረቢ ክልተ ተተሓዘ። ሕጂ እቲ ኣብ መንጎኻን ኣብ መንጎ ረብን ዘሎ ቀፍረልካ እዩ። ወረቢ ከዓ ከምኡ ኢሉ እዩ። ኣብ መንጎናን ኣብ መንጎ ህዝቢ ዘሎ ግን፣ ኣብ መንጎ ሰብ ዘሎ ግን፣ እቲ ሰብ ባዕሉ ዓፉ ከይበለካ ረብል ዓለሚን ዓፋ ይብለካ። ስለዚ ንዕኡ ስለ ዝኾነ ከዓ እዩ ክንጥንቀቕ ዘለና። ምክንያቱ ኩሉ ነገር ረቢ ክቐፍረልና ክእል እዩ። እቲ ናይ መንጎ ሰብ ዘሎ ግን የውመል ቅያማ ኩላህና ኣብ ፍርዲ ቤት ጠጠው ክንብል ኢና ማለት እዩ። ኣነ ንዓይ ዝፀረፈኒ፣ ብዕርደይን ብተፈላለየ ነገር ዝፀረፈኒ፣ ዘዋረደኒ፣ ቪድዮ ዝሰርሐለይ፣ ገለ ዘበለለይ፣ ኣነ ስቕ ኢለ ኣይናዘለሉን እየ። እዚ ንምንታይ? የውመል ቅያማ ክጠቕመኒ እዩ። ስለዚ ናይ እንታይ ኢልካ? ናይ ባዕልኺ ኢኺ ብሎክ ኢልክኒ እሞ ክሪኦ እንድየ ሱዳኒ። ኣይበልኩን፣ ወላ ሓንቲ ይበልካን፣ ማፊ ምሽኪላ። ኖ፣ ይፃወተካ እየ ዘለኹ። ኖ፣ ኖ። ምናልባት እንድሕር ወላ ሓንቲ ዘይበልካ ክረኽቦ እንድየ። ብሎክ ክትገብሮ ከለካ እኳ ተመሊስካ ትረኽቦ ኢኻ፣ እቲ ፅሑፍ ትረኽቦ ኢኻ እንደገና። ክምለስ እየ፣ ፅሒፈ ኣለኹ፣ ክኸፍተ ደልየ። ስለዚ ሲ ብዙሕ ሰብ ብቐሊሉ መልሓሱ ይጥቀመሉ፣ ግን ብጣዕሚ ከቢድ ነገር እዩ። የውመል ቅያማ ክመፅእ እንከሎ ወላ እቲ ፅቡቕ ስራሕ ሰሪሕዎ ዝነበረ መፂኡ እቲ ተበደለ ማለት እዩ። ኣነ ንዓኻ ወይ ንዓኸ ተበዲለካ፣ እቲ በደልኩም ናባይ ይመፅእ፣ እቲ ናተይ ፅቡቕ ስራሕ ዝሰራሕክዎ ከዓ ናባኻትኩም ይኸይድ። ሓደ ሰብ እዚ ኩሉ ፅቡቕ ስራሕ ዝሰርሖ እንድሕር ምስ ኩሉ ፀገም ይፈጥር ነይሩ ማለት እዩ። እቲ ናሃቱ ፅቡቕ ዝነበረ ናብ ካልእ ይኸይድ፣ እቲ ናታቶም ሕማቕ ይቕበል፣ ብኡ ምክንያት ጀሃነም ይኣቱ። እቲ ፅቡቕ ስርሑ ናብ ካልኦት ይኸይድ፣ እቶም ዘይነበሮም ስራሕ ከዓ ናቱ ስራሕ ፅቡቕ ተቐቢሎም ከዓ ጀና ይኣቱ። ስለዚ ክሳራ ማለት እዩ። እዚ ኩሉ ዕድሜኻ ምሉእ ክንደይ ነገር ንረቢ ሰሪሕካ፣ ክትከስር ፅቡቅ ኣይኮነን። ስለዚ ኣብ ረመዳን ከዓ ሕጂ ብተኸኣለ መጠን ብዙሕ ነገር ክንከስበሉ ክንፍትን ኣለና። እንደገና ከዓ ሕማቅ ተይልና ዕፅፊ ክኸውን እዩ፣ ፅቡቅ ተሰሪሕና ከዓ ዕፅፊ ክኸውን እዩ። ከምቲ ብዝሓለፈ ዝበልናዮ ማለት እዩ። ያ፣ ስለዚ ቀሊል ኣይኮነን። ኣነ ብዙሕ ግዜ ኣይሰምዖን እየ፣ እቲ ዝፅረፎን እቲ ዝበሃሎን ብዙሕ ነገር ኣሎ እንድዩ ይብሉካ። ሜድያ ክኸውን ከሎ ናይ ግድን እዩ ከምኡ ወይ ከምኡ እዩ፣ ግን ናይ ግድን ኣይኮነን። ካልኦት ምዕቡላት ሰባት እንድሕር ርኢናዮም ኣብዞም ናይ ካልእ ሶሻል ሜድያ ከምዚ ዓይነት ምፅራፍ ስኢልካ ለይትን ቀትሪ ምፅራፍ የለን። ብዙሕ ነገር እዮም ዝጥቀምሉ፣ ንፅቡቅ ነገር ይሰርሕሉ፣ የምህርሉ። ካልእ ይትረፍሲ ሞባይል ከመይ ጌርካ ትኸፍት የምህሩ፣ መግቢ ከመይ ጌርካ ትሰርሕ የርእዩ፣ ገለ ይገብሩ። ኣብ ናይ ሓበሻ ሶሻል ሜድያ ኣቲኹም ረኣዩ። ሓበሻ ብምሉኡ ቲክቶክ ተኮይኑ ስዕስዒት እዩ፣ ካልእ ተኮይኑ ባእሲ እዩ፣ ፖለቲካ ተኮይኑ ባእሲ እዩ። ማለት ብዙሕ ነገር ኣብቲ ሕጂስ ነቲ መንእሰይ ነቲ ሓድሽ ትውልዲ ከማ እንታይ ኢኻ ተምህሮ ዘለካ ይገርመካ እዩ። ምክንያቱ እንታይ እዩ ርእዩ እሞ ክመሃር፣ እንታይ እዩ ለውጢ ከምፅእ ኣብ ህይወቱ ሲ እንታይ እዩ ክጥቀም? ሕጂ ሲ ክጥቀመሉ ዝግባእ ሲ ንብዙሕ ነገር ክጥቀመሉ ይኽእል ነይሩ እዩ። ሕጂ ሎማዓንቲ መን ተፃሪፉ እስከ እቲ ሓደ ከዓ ከይዱ እንደገና ይቐበል፣ መን ተፃሪፉ ክሰምዕ። ኦኬ፣ ዓቢ ነገራት ኣሎ ክተልዕሎ ዝግባእካ፣ ግን ለይትን ቀትርን ምፅራፍ ግን እንታይ ትርጉም ይህበካ? ኣነ ኣይርድኣንን እዩ። ነቲ ዝመፅእ ዘሎ ትውልዲ ከዓ ሕማቕ ንገድፈሎም ኣለና። ተስፋ ንገብር ባዕላቶም። ሓንቲ መንእሰይ ቆልዓ ከማን ወሪዳ ነይራ፣ ወፅያ ነይራ ተዛሪባ። ንሕና እንታይ ገበርናኩም? ፅልእን ታእሽሙን ተምህሩና ሲ ይኣኽለና፣ ኣይተምህሩና ኢላ መሕልፎ መንእሰይ ቆልዓ ነቶም ወለዲ ወፅያ ከሲሳ ማለት እዩ። ኣነ ፀርፊ ኣይድግፎን እየ። እወ፣ ኣይገድፎን እየ፣ ኣይድግፎን እየ፣ ወላ ኣይገድፎን እየ። ኣይድግፎን እየ። እወ፣ ሓቅኻ። ፀርፊ ኣይድግፍን እዩ። ፀርፊ ንባዕሉ ሲ ናይ ሰነፋት እዩ። ምክንያቱ ሓደ ሰብ ጥራይ ብፀርፊ ከብፅሕ ወላ ሓንቲ ሑጃ የብሉን ማለት እዩ። እቲ ትኽክል መርገፂ እንድሕር ኣልይዎ ኮይኑ ምፅራፍ ኣየድልዮ፣ ገለ ኣየድልዮ። እቲ ሓቁ ናቱ ሒዙ ይቕፅል። ድሓር ከዓ ከምቲ ረብል ዓለሚን ዝበሎ፣ ተረፍ ሓጢኣት እዩ። እወ፣ ኤግዛክት፣ ተረፍ ሓጢኣት እዩ። ፀርፊ ማለት ሓጢኣት ምምፃእ ጥራይ እዩ፣ ዘንቢ ምምፃእ እዩ፣ ምእካብ ጥራይ እዩ። ምክንያቱ መላኢካ፣ ክልተ መላኢካ ኣለውና ኣብዚ። እዚ ናይ የማንና ናይ ፅቡቅ ይፅሕፍ፣ ናይ ፀጋምና ከዓ ሕማቅ ይፅሕፍ። ከምዚ ኢሎም እዮም ዝፅበዩካ። ኩሉ ዶኩመንትድ እዩ። ምክንያቱ ወዲ ሰብ የውመል ቅያማ ንረቢ ኣይበልኩን እዩ ክብል፣ ካሕዳም እዩ ወዲ ሰብ። ከምዚ ኢልካ ነርካ፣ ከምዚ ጌርካ ተባሂሉ ኣነ ኣይገበርኩን። እቲ ዝፈርሕ እወ ረቢ ተጋግየ እንዴ፣ ከምዚ ገይረ ነይረ፣ ይቕረ በለኒ ይብል። እቲ ህልከኛ ግን እንታይ ይብል? ኖ፣ ኖ፣ ኣነ ኣይገበርኩን ይብል። ኣይገበርካን በዓል ይውፃእ፣ ፋይል ይወፅእ ማለት እዩ። ልክዕ ከምዚ ሕጂ እንታይ ሽሙ ሳተሊት ገይሮም ዝርእይዎ ዘለዉ ሰብ ይገርሞ ኸውን። ሳተሊት ሪኦም መን ቀቲሉ፣ እንታይ ተኸዲኑ ነይሩ፣ ገለ ነይሩ ይርእይዎ ኣለዉ። ስብሓንላህ፣ ናይ ረቢ ደኣ ከመይ ክኸውን ማለት እዩ? ልክዕ ከምኡ እዩ ድማ ንዓና ክተሓዘልና። መዓስ፣ ኣበይ ሰዓት፣ ኣበይ ቦታ ኸድና፣ እንታይ ጌርና፣ ኢድና እንታይ ሰሪሓ፣ እግርና እንታይ ሰሪሓ፣ መልሓስና እንታይ ኢላ፣ ዓይንና እንታይ ሪኣ፣ ኩሉ ነገር ዶኩመንትድ እዩ ክኸውን። ድሕሪኡ ይወፃሉ ማለት እዩ። ርኢኻዮ ዶኒ? ሕጂ ወላ እተን ኣእዳውና ክምስክራ እየን። መልሓሱ ሱቕ ትብል እሞ ኣእዳዉ፣ ዓይኑ ኩሉ ይምስክር። ሕጂ ይገርሞ እቲ ሰብ ንባዕሉ ሲ፣ ኣነ ሲ ንዓኻትክን ክከላኸለልክን ኢለ እንዳበልኩስ ንምንታይ ትዛረባ ይብሎ ማለት እዩ። ኢዱ እንድሕር ንኣብነት ሰብ ሃሪማ፣ እወ ኣነ እከለ ሃሪመ እየ፣ እከለ ቀቲለ እየ፣ ብኻራ ገይረ ቀቲለ፣ ብሽጉጥ ገይረ ቀቲለ ትብል ማለት እዩ። ሕጂ እቲ ሰብ እንታይ ይብል? ኣነ እንዳተኸላኸልኩክስ ከመይ ጌርኪ ንስኺ ትዛረቢ ይብላ ማለት እዩ። ነታ ኣእዳው ንኩሉ እንታይ ትብል ማለት እያ? ኣእዳው እቲ ከዛረብ ዝኽእል ጎይታ ኣዛሪቡና። ኣንጠቀና ለዚ ኣንጠቀ ኩለ ሸይ፣ ኩሉ ዘዛረብ ጎይታ ኣዛሪቡና ይብላ ማለት እዩ። ስለዚ ብጣዕሚ ሓደገኛ እዩ። ወዲ ሰብ ምጉሃይ ማለት ምሕዛን ማለት ከቢድ ነገር እዩ። ምክንያቱ ወላ እቲ ሰብ ተረስዖ ረቢ ኣይርስዖን እዩ። ንሕና ይመስለና ወላ እቲ ሰብ ረሲዕዎ፣ ረቢ ግን ኣይርስዖን እዩ። ኣብ ምንታይ እዩ ዝመፀካ እዚ ሽግር እዚ? ኣበይ እዩ ዘውርደልካ? ብጀካ ረቢ። ተዘይረኸበቶ ጓላ ትረኽቦ ጓል ጓላ ይብላ ነይረን በዓል ኣዴና። ንምንታይ ማለት እዩ? ኣብኣ ተዘይረኣየቶ፣ ኣብ ጓላ ተዘይረኣየቶ፣ ኣብ ጓል ጓላ ክትሪኣ። እቲ ምምካሕ፣ እቲ ሕማቕ ዘረባ ሓሊፉ ይፀንሕ። ውሉድ ወለዶ እዩ ዝኸይድ። እቶም ወለዲ ጥዑይ እንድሕር ገይሮም ካብቶም ንመጀመርታ ዝነበሩ ንኩሉ ትውልዶም ይጠቅም። እቲ ሕማቕ ዝገብር ዝነበረ ከዓ ይልክም። ምክንያቱ ይልክመካ በላ መፅሓፍ። ወላ ጥዑይ እንዳኾንካ ወለድኻ ሕማቕ ተነይሮም ይልክመካ እዩ። እቲ ሓጢኣት ይበፅሐካ እዩ። እቲ ክፍኣት ይበፅሐካ እዩ። ንምንታይ? ብኦም ሰብ ትልከም ማለት እዩ። ስለዚ እዚ ክንጥንቀቕ ኣለና። ከቢድ ነገር እዩ። ንሕና ንወዲ ሰብ ከመይ ጌርና ክንሕጉስ፣ ከመይ ጌርና ክንሕግዝ፣ ከመይ ጌርና ክንተሓባበር ተበለ እዩ እምበር ወዲ ሰብሲ ተኣኪቡ፣ ብሕልፊ ተኣኪቡ ንሕማቕ ክሰርሕሲ ብጣዕሚ ዘሕዝን እዩ። ተኣኪቡሲ ንፅቡቕ ተሰራሒ እዩ እምበር ተኣኪቡ ንሕማቕ ክሰርሕ ብጣዕሚ ዘሕዝን እዩ። ብጣዕሚ እየ ዘመስግነኩም። ያው በቃ ንሕና ጎይታ ፍዳ እዩ። እወ ብጣዕሚ ጎይታ ፍዳ እዩ። ብሕልፊ ንረቢ ንሰብ ዝሃበ፣ ንረቢ ዝገደፈ፣ ኣነ ደሓን እስከ ንረቢ ገዲፈዮ ኣለኹ ዝበለ ብጣዕሚ ሓደገኛ እዩ። ከመይ ገይሩ ከም ዝፈድየሉ ረቢ እዩ ዝፈልጥ። ደሓር ከዓ ንረቢ ኢሉ ዝንቀሳቐስ ከዓ ረቢ እዩ ባዕሉ ዝፈድየሉ። إن الله يدافع عن الذين آمنوا። እቶም ኢማነኛታት ረቢ ባዕሉ ጠበቃ እዩ ዝኾነሎም። ከመይ ገይሩ ጠበቃ ይኾነሎም? ባዕሉ ረቢ ወሪዱ ዘይኮነ ኣሎ፣ ሰባት ካልኦት የቕምጠሉ፣ ዝከላኸልሉ፣ እቲ ክፍኣት ናቶም ይወፅእ፣ እቲ ሕማቕ ናቶም ይወፅእ። እንድሕር ስኻ ስቕ ኢልካ ንረቢ እንተ ኣሽም ኣቢልካዮ፣ ቀስ ቀስ እንዳበሉ እንዳተጋለፁ እንዳተጋለፁ እዮም ዝወፁ። እቶም ሓሰውቲ፣ እቶም መባእስቲ፣ እቶም ሙናፊቂን፣ እቶም ናፍቲ ናፍቲ ዝብሉ ሰባት ንጠቕሚን ንገለን ዘብሉ እዚኣቶም ኩሉ ግዜ ተቃላዕቲ እዮም መጠረሽትኦም። ንሕና ከዓ ረቢ ሓቂ መንገዲ የትሕዘና። ምንም ዝሓዝናሉ የብልናን። እዚ ዓለም ትርእይዋ ኣለኹም። እንኳን ሰብ ዕድመ ኣልይዎ መንእሰይ ቆልዓ ምንም ዘይገበረ ብሰዓት እዚ ዝቁረፅን ዝቕተልን ንሪኦ ኣለና። ያኒ እቲ ሞትሲ ከመይ ገይሩ እዩ ብጣዕሚ ሓሲሩ ከም ዘሎ ንሪኦ ኣለና። እሞ ረብል ዓለሚን ባዕሉ ኣብቲ ፅቡቕ መንገዲ የፅንሓና። ክኸውን ከሎ መዓልቲ ሑስነል ካቲማ ይግበረልና። ፀፅቡቕ የስራሓና፣ ሕማቕ ኣየሕስበና። እቲ ተበደለ ከዓ ረቢ ትዕግስቲ ይሃቦ። ምክንያቱ በደል ማለት ቀሊል ነገር ኣይኮነን። እቲ ካልእ ሰብ ክርድኣሉ እዩ ዝግባእ እምበር ንምንታይ ከምዚ ትብሉ ኣለኹም፣ ንምንታይ ከምዚ ክትብሉ፣ ኣብ ኢዱ ኣብ ሓዊ ዘሎን ኣብ ኢዱ ኣብ ማይ ዘሎን ሓደ ኣይኮነን። ወላ እኳ ልክዕ ኣነ ይስምዓኒ እዩ ይሓዝን እየ ከማኻ እንተበለ ልክዕ ከምቲ በዓል ዋና ክኸውን ኣይክእልን እዩ። ስለዚ ብከምዚ ረመዳን ሙባረክ ኩልኹም። ብከምዚ ክንድምድሞ ተፀበይኒ ኢኹም። ላይፍ ክኣቱ ክፍትን እየ። ምክንያቱ ኩሉ ቪድዮታት ናሃተይ ዝገርመኩም እቲ ናይ ፌስቡክ ጋና ኣነ ናብ ዩቱብ ከየውረድኩልኩም ባዕላቶም ይወስድዎ ኣለዉ እቶም ካልኦት። ወላ ንዓይ ፍቃድ ኣይሓተቱንን። ኣነ ከዓ እዚ ናይ ኮፒራይት ኣይገበርኩሉን ነይረ። ስለዚ ብተኻእለ መጠን ኣብ ዩቱብ ኣትየ እንደገና ወላ ናብ ፌስቡክ ክሰዶ እየ ወይ ድማ ብሓንሳእ ክልቲኡ ፌስቡክን ዩቱብን ከኣ ኣሎ ፕሮግራም ትማሊ ፈቲነዮ ነይረ ኣብዩኒ። እቲ ቴክኖሎጂ ከዓ ኩሉ ባዕለይ እንዳፀዓርኩ ስለ ዝኾነ ቀስ ብቀስ እንዳተማሃርኩ ክገብሮ እየ። ብዙሕ ፕሮግራም ክገብር ተስፋ ይገብር። ማለት ኣብዚ ሕጂ ስለ ሰንሲቲቭ ዝኾነ ግዜ ሲ ተቐየመ ሰብ ክህሉ ክእል እዩ። ኣነ ማንም ሰብ ከቀይም ኢለ ኣይክእል ኣይደልን እየ። ዘቀየምክዎ ዝተሰምዖ ንዕኡ ዳይሬክት ዝተሰምዖ እውን ዓፉ በሉኒ ክብል ይደሊ። ግን ፐርሰናሊቲ ንማንም ኢለ ስለ ደይኮንኩ ኣነ ብሓፈሻ እየ ዝዛረብ። ካልእ ግዜ ካልእ ግን ብዙሕ ክንመሃረሉ ኣሎ ኢለ ዝኣምን ንመፃኢ ብዙሕ ሳብጀክትታት ኣሎ። ኣግፊሕኩም ረኣይዎ ኩሉ ኩነታት። ኣነ ሰብ እንድሕር ፈትዩ ተኸታቲሉኒ ደጊፉኒ ደስ ይብለኒ። ፀሊኡኒ እንድሕር ርሒቑ ከዓ ኣፉን ኢዱን እንድሕር ሒዙ ፀግዒ እንድሕር ሒዙ ደስ ይብለኒ። ምክንያቱ ከይፈተኻ ንሰብ ክትከታተሎ ደስ ኣይብለካን እዩ። ግን እቲ ህዝብና ጥራይ ፈራዲ እዩ። ከምዚ ስለ ዝበልካ ከምዚ ኢኻ ከምዚ ኢኻ ኢሉ ብዙሕ ነገር እዩ ዝብል። ኣነ ግን ብዙሕ ኣይሕመንን እዩ። ምክንያቱ ኣነ ናይ ባዕለይ ኣቕዋም ስለ ዝፈልጥ፣ ዲነይ ይፈልጥ እየ፣ ሃይማኖተይ ይፈልጥ እየ፣ መርገፀይ ይፈልጥ እየ፣ እንታይ ከም ዝገብር ዘለኹ ይፈልጥ እየ። ገሊኡ ሰብ ዳርጋ ካብቲ እስልምና ከም ዝወፃኹ ገይሩ ዘቕምጦ ሰብ ኣሎ፣ ብዙሕ ኣሎ። ናታቶም ኣረኣእዩ ናቱ ኣረኣእያ እዩ። ኣነ ግን ካብ ሃይማኖተይ ማንም ከውፀኒ ዝኽእል ሰብ የለን። ሃይማኖት ከዓ ናይ ኩላትና እዩ፣ ናይ ማንም ኣይኮነን። ማንም ክፈራዲ እውን ክኸውን ኣይክእልን እዩ። ረቢ እዩ ዝፈርድ። ኩላትና ተፈረድቲ ኢና እምበር ፈረድቲ ኣይኮናን። ነናትና ነውሪ ንፍለጥ፣ ነናትና ጉድለት ንፍለጥ። ኣነ ፐርፌክት ኣይኮንኩን፣ መላኢካ ኣይኮንኩን። ብተኻእለ መጠን መምህር እየ ከዓ ኢለኩም እየ ቅድሚ ሕጂ እውን። ከምዚ ጌርኪ ከምዚ ጌርኪ ኢሉ ሕቶ ኣለካ? ኦኬ፣ ኣበይ ኣሎ ሕቶኻ? ሕቶ መልስለይ። ዓይነት ሕቶ ንክርስትያን ርሑስ ጾም ይግበረልኩም ክንብል ንኽእል ዲና? ኢለ ድየ ኣነ ሰሚዕካኒ ኢለ ርሑስ ጾም ይግበረልኩም ትጾሙ ኣለኹም እየ ኣነ ኢለ። ርሑስ ጾም ኣይበልኩን። ኩላና ነናህና ኣለና ኣብ ናይ ዓቂዳ ንሕና ንብሎ ነገራት ኣሎ፣ ዘይንብሎ ነገራት ኣሎ። ምክንያቱ ግን እቲ ጾም እንታይ ኢሉ ረብል ዓለሚን? كتب عليكم الصيام كما كتب على الذين من قبلكم። ከምቲ ቅድሚ ሕጂ እቶም ካልኦት ተኸቲቡሎም ተፃሒፉሎም ዝነበረ ፆም ንዓኻትኩም እውን ተፃሒፉልኩም ስለ ዝበለ፣ እቲ ፆም ንሳቶም ዝፀምዎ ልክዕ ከም ናህና ኣይኮነን፣ ግን መሰረቱ ግን ሓደ እዩ። ረብል ዓለሚን ፅሙ ተባሂሎም፣ ኣህለል ኪታብ ይሁዳውያን ፅሙ ተባሂሎም፣ ክርስትያን ፅሙ ተባሂሎም ንዑ እዮም ዝፀሙ። ስለዚ ሓደ ዘራኽበና ነገር እዩ። ርሑስ ፆም ግን ኣይበልኩን፣ ኣይንብልን ኢና፣ ኣይፍቀደናን ክንብል። ኣብ ናይ ዓቂዳ ዝመፅእ፣ ንሕና ኣብ ተፈላለየ ዓቂዳ ስለ ዘለና፣ እምነት ስለ ዘለና፣ ኣብ ካልእ ኣብ ኩሉ ቦታታት ክንበሃል ንኽእል ኢና። ኣብ ናይ እምነት ጉዳያት ግን ዘይክንበሃል ንኽእል ኢና። እክትላፍ ዑለማ እውን ክህልዎ ይኽእል እዩ። ኣፀቢቐ መብዛሕትኡ ግዜ ዝፈልጦ ኣይትበሉ ኢና ንበሃል፣ ዑለማ ዝበልዎ ማለት እዩ። ምክንያቱ ኣነ ፈትዋ ይህብን እየ፣ ዑለማ ካልኦት ዝበልዎ ወይ ድማ እቶም ሊቃውንቲ ዝበልዎ ኢና ንብል፣ ከምቲ ረሱል ሰለላሁ ዐለይሂ ወሰለም ዝበሎ። ግን እክትላፍ ኣራእ እውን ክህልዎ ይኽእል እዩ። ምክንያቱ ከምቲ ኩነታቱን ከምቲ ኣከባቢኡ እውን ከምቲ ዑርፍ ተዓርፍ ዘሎ ናይቲ ሰብ እውን ክውሰድ ይኽእል እዩ። እዚ ንባዕሉ ባሕስ ከድልዮ እዩ። ላኪን መብዛሕትኡ ግዜ ግን ኣይንብልን ኢና። ኣብ ምንታይ ኢና ከዓ ዘይንብል? ንምንታይ እዩ እቲ ፍልልይና ድማ? ንኣብነት ንሕና ዒሳ ነቢ ኢና ንብሎ፣ ክርስትያን ድማ ዒሳ ረቢ እዮም ዝብልዎ፣ ወይ ድማ ሰለስተ ስላሴ። ንኣብነት እንታይ ሽሙ መንፈስ ሰለስተ እንታይ እዩ ዝበሃል? ኣሩሕ ኣልቁዱስ፣ ሩሕን መንፈስን መልኣክን ሰለስተ ስለ ዝብሉ፣ ንሕና እቲ ሓደ ኢና ንብል። ንኣብነት ይሁዳውያን ሕጂ ሓደ ፈጣሪ እዮም ዝብሉ። ምስ ይሁዳውያን ዘራኽበና ኣሎ፣ ምስ ክርስትያን ዘራኽበና ኣሎ። ስለዚ እቲ እክትላፍ ኣሎ እዩ፣ ኣፈላላይ ስለ ዘሎ፣ ንዓና እውን እንታይ ኢና ትብል? لكم دينكم ولي دين። ንሶም ሃይማኖቶም ኣለዎ፣ ንሕና ሃይማኖትና ኣለና። ተኸባቢርና ክንከይድ ንኽእል ኢና። ንሳቶም እውን ርሑስ ፆም ወይ ርሑስ በዓል ዘይበልኩምና እውን ኣይብሉን እዮም። እንድሕር ፈሊጦም ብሃይማኖትና ከም ዘይፍቀድ እንድሕር ኮይኑ፣ እዚ ሕማቕ ማለት ኣይኮነን። ስለ ዘየኽበርካዮ ማለት ኣይኮነን። ኣብቲ ዓቂዳ፣ ኣብቲ እምነት ስለ ዝኾነ እዩ። ኣብ ካልእ ግን ኩሉ ትከባበር ኢኻ፣ ኩሉ ነገር ትገብር ብሓደ። ኣብ መርዓ ዲኻ፣ ኣብ ሓዘን ዲኻ፣ ኣብ ሽግር ዲኻ፣ ኣብ ብዙሕ ነገር ትራኸብ ኢኻ። እምነትና ናይ ግድን ንዓና እውን እኮ ሕጂ ክርስትያን ወላ ይሁዳውያን ንዓና እኮ ኩፋር እዮም ዝብሉና። ንዖም ንሕና ኩፋር ኢና። ምክንያቱ ኣመንቲ ስለ ዘይኮንና። ኣመንቲ ንሕና ማዓይኑ ከመስላም ብዒሳ ንኣምን፣ ብሙሴ ንኣምን፣ ብኩሉ ንኣምን፣ ግን ንዕኦም ኣመንቲ ይኮንና። ብቀዳማይ ሓንቲ ኣብ ቪድዮ ትዛረብ ነይራ ከማነይ፣ እዚ ናይ ሙሓመድ ሰለላሁ ዐለይሂ ወሰለም ሃይማኖት ናይ ሸይጣን ሃይማኖት እያ ትብል ነይራ። ከምኡ ይርእይዎ ጴንጤ ካልኦት፣ ከምኡ እዮም ዝርእዩና። ስለዚ ፀገም የብሉን። ንሕና ከምኡ ይረኣዩና። ንሕና ናህና እምነት ሓቂ እዩ ንብል፣ ንሳቶም እውን ናህና እምነት ሓቂ ይብሉ። ፅባሕ ንግሆ ኣብ እንዳ ረቢ ከዓ ክንራኸብ ኢና ኩላትና ማለት እዩ። ስለዚ እዚ ይኮነን ከጨንቐና ዝግብኦ። እቲ ከጨንቐና ዘለዎ እንታይ እዩ? ንሕና ከመይ ጌርና ብሰላም ኣብዚ ዓለም እዚ ነቢርና ተኸባቢርና ሲ ክንከይድ ንኽእል፣ ሓደ ንሓደ ከየሳቀየ፣ ሓደ ንሓደ ከይፀቐጠ፣ ኩሉ ኣብ ሓደ ሃገር ኮይኑ ናይ ኩሉ ሃይማኖቱ ኣኽቢሩ ብዙሕ ነገር ክገብር ይኽእል እዩ። ሃይማኖት ተዘይራኸበካ እኮ ናይ ሃገራዊ ከራኸበካ እዩ። ብሓደ ኮንካ ትገብሮ ልምዓት ኣብ ሃገር ከራኸበካ እዩ። ሕጊ ከራኸበካ እዩ። ብዙሕ ነገር የራኸበካ እዩ። ንሕና ግን ኣስፊሕና ዘይንወስዶ ንምንታይ ኢና ኣብ ፀቢብ ጥራይ ንኣቱ? እስልምና ንክርስትና ከጥፍእ ንይሁድና ከጥፍእ ኣይመፀን። ብዙሓት ከምኡ ዝርድኦም ሰባት ኣለዉ። ከጥፍኦ ዝደሊ ረሱል ሰለላሁ ዐለይሂ ወሰለም ዘየጥፍኦ ንምንታይ? ንሕና እኮ ግልፂ እዩ። ማንም ሰብ ክነግድዶ ብሃይማኖት ኣይፍቀደናን እዩ። ነናቱ ኣኽቢርና ከዓ እሱ ከምቲ ዝኣመነሉ ክንከይድ ኣለና። በቃ ኣብቲ ናቱ ዝኣምነሉ ይእመነሉ ከምታ ቃሕትኡ ገይሩ። ስለዚ እዚ ንሕና ኣይንብሎምን ማለት ንፀልኦም ማለት ኣይኮነን። ምፅላእ ኣየድልየካን እዩ። መዓስ ኢኻ ትፃላእ? ከምዚ ሕጂ ኣነ እኮ ሕጂ ኣብ ሰዓት እዚ ወላ ኣስላማይ ኮይኑ ይጥፍኡ ህዝቢ ትግራይ ክብለኒ እንከሎ ናነ ይፈትዎን እየ። ወላ ኣስላማይ ይኹን ጥፍእ እንዳበለ ሙቱ እንዳበለ ይፅነቱ እንዳበለ ኣነ ኣስላማይ ስለ ዝኾነ ክፈትዎ እየ? ኣይፈትዎን እየ። እስላምና ንዕኡ እዩ ዝጠቕሞ፣ እስልምና ንዓይ ዝጠቕመኒ። ግን ኣስላማይ ስለ ዝኾነ ሕማቕ እንዳገበረ ሕማቕ እንዳበደለ ንዓይ እንዳበለ ኣይፈትዎን እየ። ዘፍቱ ምክንያት የብለይን። ከምኡ እዩ። ስለዚ ብሃይማኖት ዘራኽበካ ኣሎ ዘየራኽበካ ኣሎ፣ ብሃይማኖት ተፈላሊኻ ድማ ተኸባቢርካ ተፋቒርካ እውን ክትነብር ትኽእል ኢኻ። ስለዚ ኣብዚ ሰዓት እዚ ማንም ኣስላማይ ንዓይ ሕማቕ ዝምነየለይ፣ ሕማቕ ዝምነየልና ንዓና ከም እስላም ተጋሩ ንሕና ክንፈትዎ ይንኽእል ኢና። ኣስላማይ ሓውና ኢልና ክንፈትዎ ይንኽእል ኢና። ምክንያቱ ስለ ዝብድለና ዘሎ፣ ስለ ዝዘልመና ዘሎ። እስልምና የራኽበና እዩ ብሃይማኖት። ተረዲእኻኒ? መሊሰያ ክኸውን ተስፋ ይገብር። ተመሊሳትልካ ዶ? እወ፣ እወ፣ በስመ ኣብ ወልድ መንፈስ ቅዱስ ዝበሃል፣ እወ፣ ከምኡ ሰለስቲኡ ማለት እዩ። ኣብ፣ ወልድ፣ መንፈስ ቅዱስ። እወ፣ ትኽክል። ስለዚ ክንብሎም የብልናን። እወ፣ ኢለካ እኮ ንሕና ኣይንብሎምን። እንኳዕ ጾም ኣብፀሓኩም፣ እንኳዕ ንፋሲጋ ኣብፀሓኩም ኣይንብልን። ግን ከም ዝበልኩኻ እዩ። ንኣብነት ፖስክ ሕጂ ኣብዚ ዓዲ ግላድ ፖስክ ጉድ ይውል ይብሉ ማለት እዮም። ከም ምባል ንሕና ኣብ ስራሕ ክብሉና ከለዉ ንምልሰሎም ኢና። ምክንያቱ መሳርሕትና ገለ ስለ ዝኾኑ። ግን ኣየግድዱኻን እዮም። ሱቕ ክትብል ትኽእል ኢኻ። ያኒ ከምቲ ኩነታት እዩ። ስለዚ ነዚ ከማነሲ ፉቃሃ ኣቐሚጦሞ እዮም፣ ተዛሪቦምሉ እዮም። ስለዚ ኣስፊሕና ኣቲናሲ ክንሪኦ ኣለና እየ ክብለካ ደልየ። ያ። ሞስታ ኣይኮነን። እወ፣ ናይ ግድን ኣይኮነን። ትኽክል። ምክንያቱ ይርድኦም እዩ ንሳቶም። ማዕሮ ኣተሓሳስብኦም ብጣዕሚ ምዕቡል ስለ ዝኾነ፣ ኣይብልን እየ ኣነ ሃይማኖተይ ስለ ዘይፈቕደለይ ተልካዮም ብጣዕሚ ይርድኡኻ እዮም። ሽግር የለን እዮም ዝብሉኻ። ምሽ ከምዚ ናህና ምባኣስ ጸገም ክፈጥሩ ዝደልዩ፣ ኖ፣ ኖ፣ ኦኬ፣ ኦኬ፣ ኣይፍቀደካን እዩ፣ ኦኬ፣ ይርድኣኒ ይብሉኻ። ይርድኣኒ እዩ። እዚ ኣተሓሳስባ ደረጃ ኢና ክንበጽሕ ደሊና ዘለና። ኣነ ከምኡ ዘይምግባረይሲ ንዓኻ ጸሊኤካ ኣይኮነን። ኣነ ምሽፋነይ ነታ ዘይተሸፈነት ካልእ ኣብ ሃይማኖት ካልእ ተብል ንዓኣ ከብል ኢለ ኣይኮንኩን። ኣነ እምነተይ ስለ ዝኾነ እዩ። ገሊአን ግን ብዙሓት ከምኡ ዝወስድኦ ኣለዋ። እዚ ምሽፋንኪ ንዓኺ ስለ ተጸቐጥኪ ኢኺ፣ ስለዚ ክተውፅዮ ኣለክን ኢለን ዝቃለሳ ኣለዋ ደቂ ኣንስትዮ። መን ኢሉኪ? ኣነ ጸይቀ ዘይበልኩኺ? ተረዲኻኒ? ኣብ ኩሉ ሃይማኖት ድማስ ደቂ ኣንስትዮ ክሽፈና ክስተራ ኣለዎ እዩ ዝብል። ኣብ የሁድና ከምኡ እዩ፣ ኣብ ክርስትና ከምኡ እዩ። ምሳሌ እየ ዝብል ዘለኹ። ስለዚ እዚ ዘባእስ ኣይኮነን ነይሩ። እቲ ሰብ ነናቱ ፈሊጡ፣ ሕጅስ ሰብ ሃይማኖት ኣለዎ ድዩ ዋላ የብሉን ዝበሃል ግዜ ኢና በፂሕና ዘለና። እምበር ድኻ ኣማኒ ኢኻ ትብል። ስጋብ ክንደየናይ ክፉእ ኮይኑ ወዲ ሰብ ስለ ዘሎሲ እምበር ድኻ ይኣምን እዩ። እምበር ድኻ ኣማኒ እዩ። እቲ ኣማኒ ዝበሃል እዩ ከፊኡ ዘሎ። እቶም ኣቕሽሽቲ እዮም ከፊኦም ዘለዉ። እቶም ሸኽናታት ዝበሃሉ እዮም ከፊኦም ዘለዉ ብሰዓት እዚ። ምክንያቱ ዘይበሃልን ዘይግበርን ስለ ዝገብሩ ዘለዉ። ወዲ ሰብ ድማ ንኣብነት ረብል ዓለሚን ኣብ በኒ እስራኤል ግዜ ሓንቲ ከተማ ብጣዕሚ ሕማቕ ይገብሩ ነይሮም። ረቢ ዘይፈትዎ ስራሕ ይገብሩ ነይሮም። ሕጂ መላኢካ ሰዲዱ ኢልዎም እዛ ከተማ ደምስስዋ ኢልዎም። ሓደ ሰብኣይ ግን ጥዑይ ሳልሕ ከምዚ ኣማናይ ነይሩ ማለት እዩ። ተመሊሶም ንረቢ ኢሎሞ ሓደ ኣሎ ዝኣምን ብጣዕሚ ንዓኻ ዝግዛኣካ ኣምልኮት ዝገብረልካ እንታይ ክንገብሮ ኢሎም ብኡ ጀምርዎ ኢልዎም። ምክንያቱ እሱ ወፂኡ ንዓኣቶም ትጋገዩ ኣለኹም፣ ናብ ረብኹም ተመለሱ፣ እዚ ጌጋ እዩ ስለ ዘይበሎም ብኡ ጀምርዎ ኢልዎም ረብል ዓለሚን። ስለዚ ንሕናሲ ሕማቕ እንዳረኣና ሕማቕ እንዳሰማዕና ሱቕ እንድሕር ንብል ኮይና እዚ ኩሉ ዝወርደና ዘሎ ጸገም እቲ ናይ ባዕልና ጌጋታት እዩ። ቅድሚ ኩሉ ናይ ባዕልና ሓጢኣትን ዘንብን ስለ ዝበዝሐ እዩ። ናይ ኩላትና ሓደ ሓደ ከይበልና። ገሊኡ ሰብ ህዝቢ ትግራይ ዝወርደካ ዘሎ እስኻ ሓጢኣተኛ ስለ ዝኾንካ ጥራይ ይብልዎ። ህዝቢ ትግራይ ጥራይ ኣይኮነን፣ ኩሉ ሰብ ሓጢኣተኛ እዩ። ኩሉ ሰብ ክፈትነካ እውን ኢሉ እውን የውርደልካ እዩ ረቢ ጸገማት። ምንም ዘይገበርካ፣ ንኣብነት ኣዩብ ዓለይሂ ሰላም፣ ኣዩብ ኣብ ኩሉ ሃይማኖት ኣሎ፣ ብዙሕ ሽግር ወሪድዎ። ደቁ ሞይቶሞ፣ ንብረቱ ጠፊኡ፣ እታ ሰበይቱ ጥራይ ምስኡ ጠጠው ኢላ። ኩሎም መሓዙቱ ዝነበሩ ርሒቖሞ፣ ቤተሰቡ ርሒቖሞ፣ ስጋብ ነብሱ ቆሲሉሲ፣ ፎቕ ፎቕ ኢሉ ስጋብ ጨንዩሲ፣ ኩሎም ርሒቖሞ። ሰበይቱ ጥራይ ግን ጨጉራ ሸይጣ መፅያ ትብልዖ ነይራ። እንታይ ስለ ዝገበረ እዩ? ኣዩብ ዱዓ እንዶ ግበር ኢላቶ ሰበይቱ፣ ንረቢ ዘይትልምን ኢላቶ። ኣነስ ኢልዋ፣ 80 ዓመት እዚ ኩሉ ንብረት ሂቡኒ ፈጣሪ፣ እዚ ኩሉ ቆልዕት ሂቡኒ፣ እዚ ኩሉ ጥዕና ሂቡኒ፣ እዚ ኩሉ ነቢረሲ፣ ሕጂ ንእሽተይ ሽግር መፅያትኒ ኢለስ ከንፀርፅር እሞ ክልምኖ ኣይልምኖን እዩ። ሓፊሩ በቃ። ንሕና ከምኡ ኣይኮናን። እዚ ኩሉ ጣዕሚ ዝነበረ ረሲዕና ኣብታ ሽግር ክትከውን ከላ ኩላትና በቃ ፃርፃር ንብል፣ እንታይ ኣታ ፈጣሪ እንታይ ጌርናካ ገለ ዝብል ኣሎ፣ ከምኡታት፣ ከምኡ ክበሃል ኣይግባእን። ኣልሓምዱሊላህ ረቢ ምፅእዎ ድዩ? ትዕግስቲ ጌርና፣ ሰብሪ ጌርና፣ ረቢ እንዳለመና ስጋብ ዝለዓል ክንፅበ ኣለና። ምክንያቱ ረብል ዓለሚን ንክፈትነና ኢሉ ከማን የውርደልና እዩ ብዙሕ ነገር። ክፈልጥ መን እዩ ተሓሳዊ፣ መን እዩ ተሓቀኛ፣ መን እዩ ተኣማኒ፣ መን እዩ ንገንዘብ ዝሰርሕ ዘሎ፣ መን እዩ ንሕማቕ ዝሰርሕ ዘሎ፣ መን እዩ ንሸይጣን ዝሰርሕ ዘሎ፣ መን እዩ ንፈጣሪ ዝሰርሕ ዘሎ፣ እዚታት ከመይ ገይሩ ደኣ ክፍለጥ ደኣ? ክፍለጥ ኣይክእልን እዩ። ስለዚ ከምኡ ስለ ዝኾነ እዚ እዩ ዝመስል። ሰዓት ኣዕሊልና፣ ብጣዕሚ እየ ዘመስግነኩም። ተመሊሱ ክኸውን ንሕና ብሸኽ ኣይንምራሕን ኢና። እወ ጠብዓን ብሸኽ ኣይንምራሕን ኢና። ኣነ ዝበልኩኻ እጅትሃድ ዑለማ ማለት እየ እምበር ብሸኽ ኣይኮናን። ቁርኣን ኣለና፣ ሱና ኣለና። ነቲ ዕልሚ እኮ ዑለማ እዮም፣ ሸኽ ክንብል ከለና እኮ ዑለማ እዮም ዝገልፁልና እቲ ፍልጠት ናይቲ ኣሕካም ቁርኣን ወይ ድማ ኣሕካም ዲን ምስቲ ቁርኣንን ሱናን ዘሎ። ንኩሉ ዘማን ወመካን ከዓ ሓደሽቲ ፉቃሃ ሓድሽ ክገብርዎ ኣለዎም። ያኒ እጅትሃድ ክገብሩ ኣለዎም፣ ምስ ኩሉ ዘመን ዝኸይድ ኩነታት ከቀራርቡልና ኣለዎም። ምክንያቱ ቁርኣን ኩሉ ግዜ ወሃባ እዩ፣ ኣይውዳእን እዩ። ንኩሉ ዘማን ወመካን እንድሕር ኢልና ናይ ግድን እቶም ዓበይቲ ዑለማ ከዓ እቶም ምሁራት ዝበሃሉ ብዛዕባ ቋንቋ ዓረብኛ ዝፈልጡ፣ ዲን ዝፈልጡ፣ ኩሉ ግዜ ነቲ ሓድሽ ኩነታት ዝመፅእ ከዓ መፍትሕታት ከምፁ ኣለዎም በሃሊት እየ እምበር ንሕና ሸኽ ኣይኮንናን ንኽተል። ኦኬ ኦኬ፣ መሊሰ መስለኒ። ሽኩረን ኢልካ ዓፎን። ክሪኣ እየ እታ ተኣሽሙኻ። ኩልኹም ኣብ ዝነበርኩም ብጣዕሚ እየ ዘመስግነኩም። ባረከላ ፊኩም። ኸይረኛ ረመዳን ረቢ ይግበረልና፣ ረቢ ይቀበለና ወይቀበለኩም። اللهم آمين، اللهم آمين. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.